معالتي زباركنا نسخاقا مسعد زمشزي أدما بارخلنا صلاتنا لمنانا تقبلنا مهرق الكلمة أملاخنا نقد خازت حزننا نفس ما يزت أمتنا بمنفس زعبينا نفسنا مقبار زمرحنا قبر لنا قدسي جابير أملاخنا زقوا أزي نفس ما يدمانا وقوا قدسان زت صنبر قبر أو حمام وصلنا أو حزن زلو أنا نعلنا تجنقهم زلو وربولهم صميم زلو نسعيهم سقاو نفس تعزيهم فحزوا لدماء أكبرهم أبصابان زلو دماء مصرف ترى نادينا بسرقة مريم ملادنات بناي ملاخت ترادعنات ناي نبياتنا هوارياتنا صادقانن سمايتاتن صلوت أيتفلينا خاب قدس جبريل ملاخ بركات رديت فلنا بسمايات نبرابنا سمكاي قدس من صفات مسا فاركام تاب سمايكم دمان دريب نعلت مقبنا لمحبنا نانز ودلنا بدلهم كم زحرقنا لهم بدلنا أسانا دبلنا وكفاد احنا نامبر فتنا يتتونا نقسن حيلن كبرن نزال عدم نتكاي مأمين وزتي مريم بناي قدس جبريل ملا سلام تا سلام لكله حلنا قدن قليقي بسيقاف كن دنقليقي أدي جابير تبعات قويتا سراوي سلام لكله الشغي كاب أن السبرقتي خي فركرس فمرخي قوم اللي تتسقى جابير مساقي أوفس ستدس والكي عطيتنا سريرنا نفت ودق إياس كرسوس من تانا حرات لمن لنا أمين افتاه ويسرق جينان لك مدان إياس كرسوس كاني كانا سريات يدم تاتيا بسول دلوبر كساتي برهان أنتم أبي كانت وعيدي كانت رون سارق سنة ببسمكم كنوا تانون تاني رسيان تبلون سمه زيو مهار النكرسوس ملعصة تغطي زيو مهار النكسوس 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 كمون بنت زيتنا مريم مهار النكرسوس ملعصة تغطي بنت زيتنا مريم نكسوس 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 بنت زيتنا مريم نكرسوس إذا سعد آمن بارسقا قويتانا إياس كرسوس أما قبرن نفسمتا ساعات معلتم إياه كمون لك عشام سالمة سلزفنه كم وداتا جزي علم سبت قصر ناي مسجانا صلوت سناي نجر نجبرنا رب هالي جابي ربهم قيدنا أملخنا مدحنا يسكر صوتنا مسكنا لنا سويرنا ردي إننا يحلونا نقربنا تقبلنا أنت معقولنا نطمئنا سعادة سعادة جاونا بصحنا أي حجوم بزعد السؤال الديان وكل زمن وقتنا بفسكم سلام كلورنا كل زخ جابي أملخنا لمنا لنا وقيتنا جابي كل تحزابون قيتنا أملخنا مدحنا يسكر صوت لكل جبرين من تقول جبرين أو شغل جبرين نمسكنك لنا سلسة صور كنا نزرد أغنى نزحل كنا نبقى سلسة قرب كنا نتقبل كنا سلسة عب كنا نزدنا كنا سعادة سعادة يوم سلسة بصح كنا نمسكنك لنا وبيتاي قرب لنا أو كرسب سلسة ندبنك لنا كم محرد كون دل لنا نزعل السؤال دي عن كل زمن وثنان نأخاب مفرا بسم سلامكم بسماء بنا كل غناتهم كل مكران كبون غورن زغنا كل جبر سيطان مخرقوا فأسوات من لعب سلام وبيتا كبار ونار كابزري عبد الزلنا يبطاو نار زتعمل زعيشنا أزلنا تمنى مكرويتن كل حاجة سألان كرد السلطان ذهب كان نسراهم كاب كل خفاء رحنا نبالا هنم برنا فتنا يتأتون حد ودفا ويتنا نملغنا مدحنا يسكر ست من تفق سبيل بزقور محرت من قرطان مساقا معرم وحوم زغنا من بس كل سم مسكانا صنعتهم بوزر لك لمن كل ساعة نزل على آمين نين إسحام مزمور حمسان حدن وأملا كم سالقا محرني كم تعبير رايق أبا سايد مسس كاب أبا سايد أبيك حسبني كاب حات ياتي ناترين أنا أبا سايد فلتعلق محات ياتي كل جزيب كلمة أيو بزرابا خاص فردغان سوان كاتر كبس أنا نأخات راي بدلكم أبقى المخا كي جوركم نو أبا سايد وردكم نك أبا حات يات نستني نو أنا حق أو اشتغلت ردي أبحو أنتو مهارن متغس عرف سسمع زاتريني كبرت كس أرغس أبني تنزغت أين عصم تحقوسات بهتان حقوسنا اسمعني كسكاو حاتياتي كولن بزلا بس هيون دمس سوا أملاق صري لب فترة لي صنع منفذ كاو اجتهاد سكاو قد كاي دربين حقوس مدحان كامل سلي قدس منفذ كاي تقدفن حقوس مدحان كامل سلي بفقادين يا منفذ وندقفني ما قد خاني مفرس عمر بي حات أنا بغاكم لسئيا وأملاق مدحاني كاوراد ما نقفني لساني صدق أهل الكتب له يا بويتي أفي مسكانا فنقرس فنا فريك فت
مسوات بهب بلكاني تزيكون اسم قرب كل كانيري مسوات مراري تبقوني قام مسوات أملاخ سور منفسي وأملاخ مسورون كنت اللي بايت نقوني خانس كم سجها سناي قبر الله نكاتات يرسالم شموسات سرك بزحر مسوات بمر مسوات بهك بلكاي شو عم مسوي غارح فوق الكايم هالليلويا صلاة جزيرة قاسم كرسي حسين أملاخين بس كان أقرب له حتى حد قال لك لمنه آمين. أبوي ملأك السلام بأخهم كتجمر أبا لهم كتسليلنا مزمور 130 ينتا مزمور داويت 131 دكتور كفلاي مزمور داويت 132 أنا مزمور داويت 133 ما صح درسها آيفون كي آتي قدر لقي أفتنا فرويني مزمور 134 دحر ديت تعمق قينا دمت قبر لي كي تبكر من تتعصلت نخالك هو ممهر سارة مزمور داويت 137 أدينا إلسابيت مزمور داويت 138 أبونا بملأك السلام مزمور داويت 141 ينتا مزمور داويت 142 أنا 146 كتصلي عليه ممهر سارة مزمور داويت 147 لكن حاولت ميسك الله يخندر أي رأفن صنيحة أبا خلقي مزمور داويت 148 عاول كتصلي لنا كوع سلامات أخي أمرتمني آمين تمام سيكون ሃሌሉያ እግዚአብሔር ካብ ሰማያት አመስግኖ ኣብ ኣርያም አመስግኖ ኩልኩም መላእክቱ አመስግኖ ዘለኩም ሰራዊቱ አመስግኖ ኣትን ፀሓይን ወርሕን አመስግኖ ኣቶም ብርሃት ከዋክብቲ አመስግኖ ኣቶም ናይ ሰማያ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግኖ ንሱ ኣዚዙ ተፈጢሮም እሞ ስም እግዚአብሔር ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቶም ገበላት ባሕርን ማዕሙቆም ኩልኩም ኣቶም ሓውን በረድን ኣስሓይታን ግመን ቃሉ እተስልጥ ወግላን ኣቶም ኣኽራንን ኮራቢትን ኩልኩም ፈረይቲ ኣእዋምን ጥሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ስም እግዚኣብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ነቲ ዘቕረቦ ህዝቢ የመስግነሎ ሃሌሉያ ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጣድቕ ንኣምላኽ ዝፈርሕ ምፅናዕ እስራኤሉ ዝፅበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለድነቱ ኢየሱስ ህፃን ከም ፅራት ገብሩሉ ምስ ኣተው ስሞን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባረኸዎ ጎይታይ ነቲ ናዛብ ምግላፅ ብርሃን ንህዝብካ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከምቲ ዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን
እሺ ማማ ረዘነት እንኳዕ ብሰላም ኣተኺ ክፍልታት ጸሎት እንሆ ኣብ ቅድሚ ትቁንዕ ፈራዲ ክቐውም ተዳልየ ኣለኹ ክትጽልይ ኢልና ሰላም ጽናሕኩም ኣብ መገዲ ኣለኹ ዲያቆን ሓወይ ክሳዕተኩ ክዳሓየካ እሺ ዶክተር ክፍላይ እንሆ ኣብ ቅድሚ ትቁንዕ ፈራዲ ክቐውም ተዳልየ ኣለኹ ክትጽልይ ኢልና ካብ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክኸውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቀጥቀጥን ኣለኹ ግን ከነፍሰ ገና ኣብ መሬት ነብሪ ካብ ሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪ ተተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማዕፀኒ ስብሃት ለኣብ ወወልድ ወመንፈስ ቅዱስ አሜን መምህር ሳራ መዋዕል ሰብ ዘይውዳእ ክትጽልይ ኣለና أرى دقنود ما السب زي ودا إذا علم زيا كأن نزل علم جنبر انت زخم نسي نفسي نتصور زخونا مكنيات محلو كنيرو جن كأتز أيوف زخونا أيوف زخونا تقبارات كن اتهما بكيكن أب قدمي اتحقنيا مستقلا أب عرات هاد اتسادحكي أبت شلتنيا كدعن سقا خلافين تايو تتهبيو ملسي وكريستوس أملاخي بتي عزيز زفر فردخا سنبد نتزل على ماي فردخا انبركخ بتي ملكوتاي نتبرعوي برهان كان قد ኣለኹ ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለ ይብል ኣለኹ ይዘልኒ ወዘልፈኒ ወለዓለመ ዓለም ኣሜን ኣሜን ኣዴና ብረይ እንኳዕ ብሰላም ኣተኸን مين تيكون بدي كلكم صدرا مدينة عالم كما يوعلكم እግዚአብሔር ይመስገን ኦነጽ ትድንግል ክትጽልይ ኣለና እሺ ኦነጽ ትድንግል ናባርያኺ እትቁልጥፍ ጽላል ርኢትኪ ዘርግሒ ነቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባ ይርሕቕ እዩ ነቲ ምእንቲ ነፍሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጭ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይን ኢኺ ጸሎት ይቕጥል ኦ ጎይታ በዛ ለይቲ እዚኣ ንዓሞ ክቕጥላ ዲያቆን ወደይ ናና ዳሓን ናኻለከ ሕራይ ማዕረ ቴንክ ዩ ኣሜን ይወልካ ኦኬ ኣይፎን ኢልና ኣቲና ደለና ሓፍትና ፍረወይኒ ወይ ሓፍትና ሰናይት ወይ ትርሓስ ወልዱ ካብ ሰለስቲኽን ሓደኽን እንታይ ግበር ኣለይ ናይ መን ምዃና እሞ እዛ ጸሎት ይቕፅል ኦ ጎይታ በዛ ለይቲ እዚኣ ንዓሞ ንዓ ክትጽልይ ኣለና እሺ ኣዴና ኤልሳቤጥ ኦ ጎይታ በዛ ለይቲ እዚኣ ንዓሞ ክትጽልይ ኣለና ወጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦ ስምዓን ደለኻ ኣሜን እወ ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለዓለም ክብሪ ዝመልኦ እዩ ኣሜን ወጎይታ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ
ይጽበያ ኣለዋ ንስኻ ከዓ ብእዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅላ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘሎኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዕን ዘለዓለም ዓለም ኣሜን ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ቀኒየለይ ኣሜን እሺ ማማ ትርሓስ ወልዱ እንኳዕ ብሰላም ኣተኺ ይጥዕመክ ዶ ኸውን ክትፅሊልና ሬዲ ተሃሊኺ ረታ ዲያቆን ኣብ መገዲ እየ ዘለኹ ክዳሃየኩም እሺ መምህር ትምኒት ውዳሴ ስሉስ ቅዱስ ክትፅሊልና እሺ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝተዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ዘለዓለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸጽበልና ኦ ጎይታ ኣበሳና ይቅርበለልና ኦ ጎይታ ንሕማት ካብ ፀሓዮሞ ምእንቲ ትቅድስም ካይልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ንሓዋትና ንሓትናን ከዓ ነብሶም ኣዕርፍኦ ካብ ሓጢአት ንጹህ ዝኾንካ ጎይታ ርድኣና መሓረና ኦ ካብ ሓጢአት ዝኾንካ ጎይታ ርድኣና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣመፃና እንደገና ካብ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ሕናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ማማብሉ እንኳዕ ብሰላም ኣተኺ ነፃን ተሃሊኺ ምስጋና ንቅድስቲ ድንግል ማርያም ክትጽልይልና ኣብ ሰላም ኣረኸበና ሕራይ ቀኒየለይ ምስጋና ንቅድስቲ ድንግል ማርያም ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ እንተ ሓጢአትና ሓድገልና ናብ ፍቕሪ ወድኺ ጸሎታ ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ ሓጢያት
ነብስና ሓዲጉ ክምሕረና ናብ ጎይታ ለምነልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና። ኦይ ንሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንትኻድገልና ተዘከርልና። ኣሜን። ይቐኒል ተዋህበን ዕድል ዶክተር ክፍላይ መእተዊ ጸሎተ ሃይማኖት ክትጽልይልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድኃን ዓለም ስለ ዝበለትክልናን መጺኡኻ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሐዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮም። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና። ኣሜን ኣሜን። ጥዒማትንላ ዲያቆነይ ሕጂ እሺ ማማ ትርሓስ ክብሪ ጸሎተ ምስጋና ሃይማኖት። እሺ ክብርና ይኹን። ከመይ ውዒልኩም ስድራ ቤት ኣምላኽ። መስገን ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዶ ወህዱ ኣብ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበነ ጴንጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስኤ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽን ሕያዋንን ንሞታንን ክፈርድ ብኽብሪ ክመጽእ እዩ። ንመንግስቲ እውን መወዳእታ የብሉን። ጎይታ መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያ ዝተዘርበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር። ኣሜን። ወጌታ ጸሎትና ሰበይካ ክሪያላይሶን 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 ክሪያላይሶን
ላይሶን ክሪያ ላይሶን ክሪያ ላይሶን ላይሶን ክሪያ ላይሶን ላይሶን ክሪያ ላይሶን ካብዞም ድሒርና ዳኣተና ምናልባሽ ግዜ እንተሃሊና ዕድል ክህብ ንውድእ ስለ ዘለና ድምፂ ግበርለይ ነፃ ተሃሊኹም እሺ እምበኣር መምህር ዶክተር ክፍላይ ሂበኩም ፀኒሐ ይመስለኒ መምህር ሳራ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ኃይልታት ምሳና ኩን። ምክንያቱ ኣብ ግዜ ሽክርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር ንበደልና ይቕሬታ ምህረትን ግበረልና። እቲ ብድሌትናን ብዘይድሌትናን ዝገበርናዩ እቲ ብፍላጥን ብዘይፍላጥን ዝሰራሕናዩ ስውርን ግሁድን ዝኾነ ኃጢአትና ምእንቲ እቲ ኣብ ልዕሊና ስመ ቅዱስ ስምካ ኢልካ ኦ ጎይታ ይቅረበለና። ኦ ጎይታ ከም ምህረትካ ዳኣ እምበር ከም ብዝሒ ኃጢአትና ኣይኹን። በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ وأكوبك مع بسانه فكم رتك أملاكنا وأكوبك مع بسانه وقويتا بقعات قررنا مسكانا غمزلنا خنصلي سمايات تنبرا بونا سمكاي كدس منقصها تمسا فاركام تاب سماي كوم دمان دري قوينا عليت مقبنا على معبنا احنا نزود لنا بدلهم كم تحرقنا لهم بدلنا نحسانا ندقلنا حقفاد احنا نمبرا فتناي تتولنا منقصن حيلين كبر نزل علم نتكاي مأمين وزتي مريم بناي قدس قبري ملا سلام تا سلام لكله حلنا غدن قلي خبي سقاخون دن قلي خدي جابير تبات قويتا سراوي سلام لكله نشغي كاو أنس برغتي إخي فركار سغم برغم التسقى جابير مساخي وفي دس والكي حتى يتناصر يلنا نفت ودق إياس كورسوس منتانا محرات لمن لنا أمين يعني الصحاة صلوات أوقويتا أبزا معات زي أبكن مخاب تقواركم بقال حسابكم بخلو واسطنا زحطانا أيو شغاري حرقون موكر سابن سلازقونك من تتقدسم كالكات عرقنا دقلنا وأملاك سلام كن حاضر سلام وتيتهبنا أبزانا يدك أسكي زينا خاب كل شنكت ناس أقبرنا كاب كل فاتن كاب كل فتنا سلام كحلونا فأنا سلام ملأك على أقلنا شجعان برهان تمفكر سبزقنا حدا ودفا ويسانان أملاكنا مدحنا يسكر سوس يتبون مسؤول كبرون رداسيان قرمان تلوكا معري خمس زغنا وقوت منفس قدسن سجانا يقباك حج نزل علم أمين تحرنا بسوكا في سعادة الله سألوت وقويتا محرنا محرت كونا بزحلنا وأمنا بسوكا في ساعات قدين ኣብ ሰማይና ምድርን ብክብረት ዝገደልካ ክርስቶስ ኣመን ኣምላኽና ብዓነ ወይ ትዕግስትን ብዙሕ ምሕረትን ሰናያት መልኣኻን ርህሩህነቶም ኣነ ዝቀደመዮም ሓጢኣተኛታት ትምሕር ንሓጢ ብንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ ምትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቐበል ሂወትና ኣቃናዓልና ትእዛዛትካ ክንገብር ምርሐና መንፈስና ቀድስ ስጋናን ሓሳባትና ናንፅህ ትምኒትና ውስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃልትን ብርድኣና ህልውናም ክንዕቀብ ብቅዱሳን መላእክቲ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለዓለም ብርኽ ኢኻ ኣሜን ኦ ጎይታ ብዓት ጎይና ምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና احنا نزودلنا بدلهم كم زحدقنا لهم بدلنا نقصنا عندقلنا كفاد احنا نمبر فتنا يتأتونا انقسن حيلين كبر نزل على الناس كائن ما امين اوزتي مريم ناي قدس كبرين هلا سلامتا
سلام لك الله وحنا خدن قلي خد بسقاخون عدي جابير توقت قويتا سراوي سلام لك الله مسغي كاب عن السبرغتي خي فركر سخون برخي او اللي تسقاي جابير مساقي اوفيس تدس ولكي عطياتنا سريلنا نفتو ودخ يسكر سوس منتانا محرات لمن لنا امين كبرن مسقانا نعمل يخون جابير سمعنا ترفق جانا دما املاخ بارك لنا امين. ماشي. راي سدرا እግዚአብሔር ስለትጸንሐና ናይ ጸሎት ጊዜ ንኣምላኽና ክብርን ምስጋናን ንዑ ይኹን። ካብዚ ቀፂልና ከም ፍቓድ እግዚኣብሔር መቐፀልታ ናይ ዳሓለፈ ንባብና ወይ ድማ ትምህርትና ሃይማኖት ኣበው ምዕራፍ 39 ቁፅሪ 16 ሃይማኖት ኣበው ናይ ቅዱስ ፊልክስ ናይ አቡሊድስ ምዕራፍ 39 ካብ ቁፅሪ 16 ኣትሒዝና ክነንብብ ኢና። ድሒርኩም ደኣተኹም ኩልኩም ኳዕ ብሰላም ኣተኹም። እምበኣር ኣብ ቁፅሪ 17 ሸራ ይኮነን ኣሎ ዲያቆነ ሼራ ይኮነን ኣሎ አዎን ሼሬታ ረዘነቱን ኣትየ ኣለኹ ዲያቆን ሓዊ እሺ ዋ ርኤ ክፀኒሐ ካብ ሰላም መጻኺ ዲያቆን ሓዊ ማእዛ ከዓ ኣትየ ኣለኹ ብሰላም ይምስየና ኣብትና ማእዛ ርኤ ከለኹ ኣድሚት ገይረ ከለኹ እሺ ይርአ ኣሎ ዶ ስክሪን ሕጂወ እሺ ሓራይ እምበኣር ተቐዳሚት ንባብና ኣብ ቁፅሪ 17 ደላ ማማረ ዘነት ሮሜ ምዕራፍ 6 ቁፅሪ 3 ቁፅሪ 4 ከተንብብልና ኢኺ ንባብ ቁፅሪ 16 እቶም ብክልተ ህላዌ ዝኣምኑ ግና ነቲ ሓደ ዝሰግድሉ ነቲ ካልኣይ ከዓ ዘይሰግድሉ በቲ ናይ መለኮት ክጥመቑ በቲ ናይ ሰብነት ግና ከይጥመቑ ግዲ ክኾኖም እዩ። ብሞት ጎይታና እንጥመቕ እንተ ደኣ ኮይንና እምነትና ብሓደ ብህላዌ እቲ ዘይሓምም መለኮትን ዝሓምም ሰብነትን ይኸውን። ጥምቀትና ብእግዚአብሔር ከምዚ ምእንቲ ክኸውን ከዓ ብሞት ጎይታና ፍጹማት ንኸውን። ሮሜ 6:34 ሮሜ 6 ወይስ ብክርስቶስ ኢየሱስ ተጠመቕና ዘበልና ኩላትና ብሞቱ ከም ተጠመቕና ዶ ኣይትፈልጡን ኢኹም? እምበኣርሲ ከምቲ ክርስቶስ ብክብሪ ኣቦኡ ካብ ሞታን ዝተንስአ ከምኡ ከዓ ንሕና ብሓዳስ ሂወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ምስለ ኣዕላቱ እግዚአብሔር ይመስገን ኣሜን። ቃለ ተስማዕልና ቀፂለን ዘለዋ ንባባት ኣብትና መኣዛ ወንጌል ዮሃንስ ምዕራፍ 1 ቁፅሪ 14 ኣዴና ብረይ መልእክቲ ጳውሎስ ናብ ሰብ ገላትያ ምዕራፍ 4 ቁፅሪ 4 ገላትያ 4:4 እቶም ንጎይታና ኢየሱስ ክርስቶስ ናብ ክልተ ኣካል ዝኸፍልዎ ከነውሩና ከለዉ ወንጌላውን ሃዋርያን ዝሰበኽዎ ተዋህዶ ክንብል ከሎና ንሕና ብዛዕባ ስጋ ካብ ሰማይ ዝወረደ እዩ ከም ዝበልና ይብሉ። መጽሓፍቲ እግዚአብሔር ኣብ እነንብበሉ ጊዜ
ወልድ ካብ ሰማይ እዩ እንተበልና ዳግም ንሕና ቃል ካብ ምድሪ እዩ ከም ዝበልና ኣምሲሎም ይዛረቡ። ወዲ እግዚኣብሔር ካብ ሰበይቲ ተወልደ ክንብል ከሎና ድማ ንሱ ካብ ሰማይ ኣይኮነን ከም ዝበልና መሲልዎም እንተሓመዩና ኣይንፍራህ። ወንጌል ዮሃንስ 1:14 ሕራይ ዲያቆን ሓወት እቲ ቃል ስጋ ኮነ ስጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኢና ኣሜን ኣሜን። ኣዴና ብረይ نمت حراي ديكون ودي 4-5 بحدلا እሺ ጽቡቕ ملأت زمن مسمى صقنا نوتم تحت حقي زلو تشايطو مئنتي كوتኦም نحنا ولدنت مئنتي كركبسي املاح نزي خاب سبيتي التولده تحت حقون زخونه ودو لا آمين. تسمع لنا امين امين ቀፂሉ ዘሎ ንባብና ኣብ ቁጥሪ 13 ኮይኑ መምህር ትምኒት መዝሙር ዳዊት 118 ቁጥሪ 17 መዝሙር ዳዊት መበል 118 ቁጥሪ 17 ማማሙሉ ቀዳሜይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ቁጥሪ 16 ጢሞቴዎስ 3:16 እሺ ንባብ ቁጥሪ 19 ንሕና ግና ወልድ ኩልንትናኡ ካብ ሰማይ ከም ዝወረደ ከም ብሓድሽ ብዛዕባ ሰብ ምዃን ክንዛረብ ከሎና ኩልንትንኡ ካብ ድንግል ከም ዝተወልደ ኢና እንዛረብ ናይቲ ሓደ ኣካል ምፍልላይ ኣይንፈለጥን ኢና ንሰማያዊ መለኮት ካብ ምድራዊ ስጋ ነቲ ምድራዊ ስጋ ድማ ካብቲ ሰማያዊ መለኮት ኣይንፈልዮን ኢና ከመይ ኣብ ክልተ ምኽፋል ዓመፃ እዩ ነቶም ክልተ ህላዌ ኣለዎ ዝብሉ ምኽንያት ፍልሊ ኣይንሃቦም ስጋ ከዓ ስጋ እዩ በይኑ ነባር ኣይኮነን መድሓኒ ዝኾነ ብባዕሉ በይኑ ኣይኮነን ብዘይቲ መድሓኒ ቃል ከዓ ንበይኑ ጥራይ ውፅኡን ፍሉይን ክኸውን ኣይግባእን ቃል ድማ በቲ ቅድሚ ሰብ ምዃን ዝነበሮ መለኮታዊ ህላዌኡ ካብኡ ከቶ ኣይፍለን እዩ ንበይኑ ሓደ ወገን ኮይኑ ኣይነብርን እዩ ጎይታና ግና ናብ ዓለም መፀ ብስጋ ድማ ተራእየ ብዘይ ስጋ ኣይተራእየን ነቲ ፍጡር ስጋኡ ካብቲ ፈጣሪ መለኮቱ ኣይንፍለዮ ሓደ እኳ ነቲ ህላዌ ፍጡር ካብ መለኮታዊ ህላዌ ኣይፍለ ክብርና ኣምላኽ ደስ ድብል ጽሑፍ መዝሙር ዳዊት 118 ቁጽሪ 27 እግዚአብሔር ሲ ኣምላኽ እዩ ንሱ እውን ኣብርሃልና ነቲ መስዋዕቲ በዓል ዓመት ክሳዕ ኣቅርንቲ መሰዊኢ ብገመድ እሰሩ ቀዳማይ ጢሞቴዎስ ምዕራፍ 3 ቁጽሪ 16 ብሓቂ እቲ ምስጢር ኣምልኾ ዓብዪ እዩ ንሱ እቲ ብስጋ ተገልፀ ብመንፈስ ፀደቐ ንመላእኽቲ ተረኣየ ኣብ ኣህዛብ ተሰበኸ ኣብ ዓለም ተኣምነ ናብ ክብሪ ኣረገ ስለቐላትኹ ምስጋና ይኹን ዝብል ናብ ምስጢር ብርግፅ ዓብዩ ካልኦት ተስምዓልና እሺ ቀፂለን ዘለዋ ንባባትና ማማ ትርሓስ ወልዱ ወንጌል ዮሃንስ ምዕራፍ 1 ካብ 1 ክሳብ 30 ድሕሪኣ ደላ ንባብ ኣዴና ኤልሳቤጥ ክበክንዶ ንእሽተይ ዕብራውያን حراي أبي كم تركب نقرن نقد
ኣብ ሓድሽ ኪዳን ካብተን ናይ ጳውሎስ መልእኽታት ኮይና ዕብራውያን ምዕራፍ 2 ቁጥሪ 14 ሓንቲ ፍቅዲ ጥራያ أبراهيم أبراهيم እቲ ዘይተፈጥረ ቃል ብዘይ ስጋ ኣይመፀን ኣይተራእየን እውን ስለዚ ሓደ እኳ ነቲ ዘይተፈጥረ ካብ ስጋ ከይፈሊ ክልቲኡ ብተዋህዶ ሓደ ኮይኑ እዩ በቲ ንሓድሒዶም ዝተዋሃሃድሉ ተዋህዶ ብመልክዕ ሰብ ሓደ ኮኑ ዳግም ብተዋህዶ ሓደ ንዝኾኑ ድማ ሓደ ስም ክህልዩ ዝግባእ ወንጌል ዮሐንስ ማማ ትርሓስ ወልዱ أبيت وانجيل ናባኸያ يوحنس إشي وانجيل يوحنس كندي أدي مع ودي ምዕራፍ ሓደ ካብ ሓደ ክሳብ 30 إشي ብዝሕ إشي قال لي ود اسمعنا وانجيل يوحنس معرف حدي كاب حدي كسب 30 قال هيوت قال بمجمرتا نبري اتقال دما اب املاخ نبري اتقال وين املاخ نبري ازي بمجمرتا اب املاخ نبري بقو كل زخوني كابت زخوني زبل دما بزي بقو زخوني البون هيوت ابو نبرت اتا هيوت كا برهان سب نبرت برهان وين اب صلمات يبر صلمات قنا اي حازون يوحنس اسمو سبعي كاب أملاخ تلاقيه تنسئي كلهم بقوا ناب أمنت منت كبصحو بزعبا برهان كمسكر نسو نمسكر متى بزعبا برهان دعا كمسكر متى امبر نسوس برهان اي نبرن اتيني نفس وكف ثب زبره برهان حق نبزل العالم نب حق ناي عالم يمز نبري أب عالم نبري عالم وين بقو خانت عالم قنا أيفلتطن نابتهم ناتو مزعي اتهم ناتو خا أي تقبلون نتهم اتقبلوا زبلو كله بسمو نزعمنو قنا ولد أملاخ كخونو مسل هبهم نساتهم كاب أملاخ امبر كاب دم ويس كاب فقاد سقا وي كاب فقاد سبعي زي تولدو يوم اتي قال سقا خوني سقا حقي مليئو خا أبانا حرري كبروت دما كم كبري نايتي حد ودي عبور إنا يوحنس بزعبو مسكري اتي دحري زمز نسو قدمي زنبر يومو نسو قدمي نبري اتي بزعبو زبالكم نسو ايو إلو جدري حق 16 محاسا حقي بموسى توهيب يومو ጸጋን ሓቅን ግና ብኢየሱስ ክርስቶስ መጽአ እምበኣርከስ ንሕና ኩላትና ካብ መልኣቱ ጸጋ ኣብ ልዕሊ ጸጋ ተቐበልና ሜን ሓደ እኳን ኣምላኽ ዝረኣዮ የልቦን እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃደ ምስክርነት ዮሐንስ አይሁዳ ንስኻ መን ኢኻ ኢሎም ከሓትዎ ካብ ኢየሩሳሌም ካህናት ለባውያን ምስ ለኣኹሉ ምስክር ዮሐንስ እዚ እዩ ንስዊን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መን ዳ ኢኻ ኤልያስ ዲኻ ኢሎም ሓተትዎ ንስኻ ኣይኮንኩን በለ ንስኻስ እቲ ነቢ ዲኻ ኣይኮንኩን ኢሉ መለሰሎም ሽዑ ንሳቶም መን ዳ ኢኻ ነቶም ዝለኣኹና ኣምላኽ ምእንቲ ክንህቦም ሲ ምላሽ ምእንቲ ክንህቦም ሲ ብዛዕባ ርእስኻ እንታይ ትብል በልዎ ንሱ ከዓ ኣነስ ከምቲ ነቢ ኢሳያስ መገድ እግዚኣብሔር ኣቕንዑ ዝበሎ ኣብ በረኻ ክእውጅ ድምፂ እየ በሎም እቶም ልኡኻት ካብ ፈረሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢ ካብ ዘይኮንካስ ንምንታይ ደኣ ተጠምቕ ኣለኻ ኢሎም ሓተትዎ ዮሐንስ ድማ ኣነ ብማይ እየ ዘጠምቕ
ብማእየ ዘጠምቕ ኣለኹ ግና ንስኻትኩም ዘይትፈልጡ ኣብ ማእከልኩም ደው ኢሉ ኣሎ። እቲ ቀድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራሕ ኣሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰ። እዚ ካብቲ ዮሃንስ ዘጠመቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ። ኃጢአት ንዓለም ዘርሕቕ ገንሸል ንጸብሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረአየ እሞ እነሆ ሓጥእ ዓለም ዘርሕቕ ገንሸል ኣምላኽ በሎ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ስለ ቃላት እግዚአብሔር ተመስገነ ይኹን። ክሳብ ዲያቆን ማዕረ ክሳብ 30 ኃጢአት ዓለም ዘርሕቕ ገንሸል ኣምላኽ ትብል እስቲ ቃልዎ ተስማዕልና ኣዴና ኤልሳቤጥ ዕብራውያን 2:14 ዕብራውያን 2:14 እቶም ሙሉድ ስጋን ደምን ዝለበሱ ሰብ ስለ ዝኾነ ኢየሱስ እውን ከምኦም ሰብ ኮነ። እዚ ከዓ ብሞቱ ነቲ ኣብ ልዕሊ ሞት ስልጣን ዘለዎ ዲያብሎስ ምእንቲ ክስዕር ኣኺላታ ድያ እወ 4 ነጥብላ ድያ እወ ን15 ትብል ኣላ ጥቓ ና በቃ ደሕና ኣኽላ ክሳብ 14 እያ ቃልዮ ተስማዕና ራይስ ስድራ እግዚኣብሔር እዚ ንባብ ክንበብ ከሎ እንታይ ንግበር ንዳሓር ከነስተንትን መግለፂ ክንህብ ከለና ምእንቲ ክጥዕመና ንሽገር ስለ ዘለና ምልስ ኢልና ኩሉ ክንዝክሮ እቲ ንባብ ክንበብ ከሎ እንታይ ንግበር መስለኩም ሕጂ ንኣብነት ቁፅሪ 25 ከንብባ ምሽ ክትንበብ ከላ ኣብኣ ፍሉይ ጦብላሕታ ወይ ሕቶ ወይ ዝኾነ ነገር ፍሉይ ደስተንተንኩሞ ነገር እንተሃልዩ ቢሮን ወረቐትን ሒዝኩም ወላታ ቁፅሪ ጥራይ ፀሓፍዋ ወይ ድማ በቃልኩም ቁፅሪ 25 ኢልኩም ኣብ ሓንጎልኩም ሕዝዋ እሞ ኣብቲ ኣሰንትኖ ክንሓልፍ ከለና ቁፅሪ ክንዲዚኣ ምለሰለይ ዲያቆን ተልኩምኒ ምልስ ከብለልኩም ንዓዳ ኣንበብኩም ከተስተንትኑ ትኽእሉ ኢኹም ንብሙሉኡ ኣብ ቃልኩም ክትሕዝዎን ቁፅሪ ክንደይ ከም ዝነበረት እታ ክትብልዋ ዝደለኹም ክትዝክርዎም ስለ ዘይትኽእሉ ክንበብ ከሎ እታ ፍሉይ ደተንከፈትና ከነስተንትና ንደሊ ነገር ቁፅራ ንሓዛ ኢና እሺ ሕራይ ቁፅሪ 25 26ን ብሓደ ከንብበኔ ንባብ ኣላትና ኣብኣ ሮሜ 5:6 እያ ማማረዘነት መልእክቲ ጳውሎስ ናብ ሰብ ሮሜ ምዕራፍ 5 ቁፅሪ 6 ከተንብብልና ኢኺ ናብ ንባብ ቁፅሪ 15 መለኮት ፍጡር ኣይኮነን ስጋ ግና ፍጡር እዩ መለኮት ሓማሚ ኣይኮነን ስጋ ግና ሓማሚ እዩ ጳውሎስ ክርስቶስ ብሕማም ስጋ ሓመመ ሞተ ክብል ዳ ሰማዕና እምበር ክፈላለዩ ኣይሰማዕናን ሃይማኖትና እውን መለኮት መከራ ተቐበለ ኣይብልን እዩ ክብረና ኣምላኽ ሮሜ 5:6 ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ቃልዎ ተስማዕልና ቀፂለን ደለዋ ንባብና ኣብ ቁፅሪ 28 መምህር ሳራ ወንጌል ዮሃንስ ምዕራፍ 3 ካብ 13 ክሳብ 19 መምህር ትምኒት መልእክቲ ጳውሎስ ናብ ሰብ ኤፌሶን 4:5 ንባብ ቁፅሪ 27 ከምኡ ከዓ ከም ፍጡር ወይ ከም ግዙእ ናብ ክልተ ኣይክፈልን እዩ ንመለኮት ፍጡር ስለ ዘይኮነ ፍጡር ወይ ግቡር ኣይንብሎን ኢና መሊስና ንስጋ ፍጡር ኣይኮነን ኣይንብሎን ኢና ንወልድ ክልተ ህላዌ ሓደ ናይ መለኮት ሓደ ድማ ናይ ሰብነት ኣለዎ ኣይንብሎን ኢና እምነትኩም ከምዚ ይኹን ሓደ ህላዌ ሓደ ኣካል ብምባል ፀኒዕኩም ነበሩ ኣሜን
ብጀካ እቲ ካብ ወንጌል ዮሃንስ ምዕራፍ 3 ካብ 19 ክሳብ 19 ብጀካ እቲ ካብ ሰማይ ዝወረደ ኣብ ሰማዩን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን ብኡ ዝኣመን ኩሉ ናይ ዘለዓለም ሂወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግብኦ እዩ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ሂወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀረ ኣምላኽ ንወዱ ዓለም ብኡ ክትድህን እምበር ንዓለም ክፈርዳስ ኣይለኣኾን ብኡ ንዝኣምን ኣይፍረዶን ነቲ ዘይኣምን ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚ እዩ ብርሃን ናብ ዓለም መፀ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ፀልማት ፈተው መልእክቲ ጳውሎስ ናብ ሰብ ኤፌሶን ምዕራፍ 4 ቁጥሪ 5 ሓደ ጎይታ ሓንቲ እምነት ሓንቲ ጥንቂ አሜን እሺ ቀፂላ ኣብ ቁጥር 31 ሓንቲ ተቕስላትና ምናልባሽ ድዘለልኩኹም ድረሳዕኩኹም ወይ ደንጊኹም ዳኣትኹም ተሃሊኹም ድምፂ ግበርለይ ደየንበብኩም ከይትህልው ወይ ሓንሳብ ጥራይ ገለ ዘንበብኩም ይደጋግሞም ከይሉ ንኻልእ እሺ ሓፍትና መዓዛ ዕብራውያን ምዕራፍ 13 ቁጥሪ 8 ዕብራውያን 13 ቁጥሪ 8 ንባብ ቁጥሪ 29 ካብዞም ዘፍርሑ ዘወርቲ ረሓቑ በቲ ኸንቱ ነገሮም ሃይማኖት ናብ ክልተ ኣይንፍለ ብምግባር ደኣ ሓደ ንኹን ብሓደ ተሰማሚዕና ድማ ስጋ ካብ እግዝእትነ ቅድስት ድንግል ማርያም መለኮት ከዓ ካብ ሰማይ ምዃኑ ብኡ ንእመን ስጋስ ኣብ ማህፀን ፍጡር እዩ መለኮት ግና ካብ ዘለዓለም ኩሉ ሳዕ ነባሪ እዩ እምበር ከቶ ፍጡር ኣይኮነን ከመይ ቃል ምስ ስጋ ተዋሂዱ ሓደ ምስ ኮነ መለኮት ካብቲ ናይ ቀደም ግብሩ ኣይተለወጠን ኣይተኸፍለን ኣነ ዲያቆን ሓወይ ያዋ መዓዛ ኣራይ ዕብራውያን 13:8 ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ ኣሜን አሜን እሺ ቀፂሉ ደሎ ንባብና ኣብ ቁጥሪ 34 እያ ኣዴና ብረይ ካለይቲ መልእክቲ ጴጥሮስ ምዕራፍ 3 ቁጥሪ 16 ካለይቲ መልእክቲ ጴጥሮስ ምዕራፍ 3 ቁጥሪ 16 እሺ ንባብ ካብ ቁጥሪ 19 ياريتا ካብ ቁጥሪ 32 ክሳብ 34 መጻሕፍቲ ኩልንትናኡ ኣምላኽ ከም ዝኾነ ክነግሩ ከለዉ ዳግም ኩልንትናኡ ሰብ ከም ዝኾነ እዮም ዝነግሩ ንሕና ድማ ንቃል እግዚአብሔር ኢና እንስዕብ ነቲ ዘይክፈል ኣይንኸፍሎን ስጋ ካብ ማህፀን ፍጡር እዩ ኣብ ዝበሃለሉ ግዜ ምእንቲ ከነኽብሮን ከነመስግኖን ንመለኮት ካብ ሰብነት ኣይንፈልዮን ኢና ከም በሓድሽ መለኮት ፍጡር ስለ ዘይኮነ ኣብ ዝምስገነሉ ግዜ ምእንቲ እምነትና ንሰብነት ካብ መለኮት ኣይንኸፍሎን ኢና ነቶም ቃል መጽሓፍቲ ናብ ገዛእ ባህሎም ለዊጦም ኣብ መንጎ መጽሓፍቲ ክትዕ ዘእትዉ እዚ ሰናይ ከም ዝኾነ ዝእመኑ በዚ እውን ዝኣምኑስ ከመይ ሙሉእ ሓፍረትን ነውርን ዘይኮኖም عليك مالك بطرس عرف 13:16 ماشي هلا لسه ابتن دحروت معلتات كم فتوت رؤسهم دي مالالسو
ዘላግፁ መላቀፅቲ ከምዚ መፁ ቅድሚ ኩሉ እዚ ይፍለጡ 16 ንሱ ኣብ ኩላንተና ደብዳቤታቱ ድማ ነዚ ነገር እዚ ይዛረበሉ ከሎ ኣብኡ ንምስትውዓሉ ዝሽግር ሓይሉ ነገር ኣሎ እቶም ደናቁርቲ ዘይፅኑዓት ከምቲ ነቲ ካልእ ፅሑፋት ንጥፍኣት ርእሶም ዝጠዋይዎ ገይሮም ይጠዋይዎ ኣለዉ ሰድያ ዲያቆን ወደ እወ هلا ኣብ ቁፅሪ 35 ዘለዋና ክልተ ንባባት መምህር ሳራ ወንጌል ዮሃንስ ምዕራፍ 1 ቁጥሪ 14 ማማረ ዘነት ቀዳመይቲ መልእክት ጳውሎስ ናብ ሰብ ቆሮንቶስ ምዕራፍ 15 ቁጥሪ 28 ንባብ ቁጥሪ 35 ዮሃንስ ወንጌላዊ ቃል ሰብ ኮነ ስለ ዝበለ ንስም ሰብነት ናብ ቃል ገይሩ ዝሓሰበ ዶ ኣሎ በሉ ጳውሎስ ወልድ ድማ ነቲ ንኩሉ ዘግዝኣሉ ክግዛእ እዩ ስለ ዝበለ ንስም ፍጹም መለኮት ናብ ሰብነት ለዊጡ ዝተዛረበ ዶ ኣሎ እዩ ድማ በሉ ወንጌል ዮሃንስ ምዕራፍ 1 ቁጥሪ 14 ፋት ስጋ ኮነ ጸጋን ሓቅን መሊእዎ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ልወዱ ነብኡ ርኤና ኣሜን ቀዳማይ መልእክቲ ቆሮንቶስ ምዕራፍ 15 ቁጥሪ 28 ኩሉ ምስ ተገዝኦ ግና ኣምላኽ እውን ኩሉ ኣብ ኩሉ ምእንቲ ክኸውን ሽዑ እቲ ወዲ ባዕሉ ነቲ ኩሉ ዝግዝኦ ክግዝኦ እዩ ኣሜን ስላዓላቱ እግዚአብሔር ይመስገን ተስማዕልና ኣዴና ኤልሳቤጥ ኣቤት ወንጌል ማቴዎስ ናይ ሓድሽ ኪዳን መጀመርታ መጽሓፍያ ወንጌል ማቴዎስ ምዕራፍ 26 ቁፅሪ 39 ሓንቲ ጥቕሲ ጥራይ ወንጌል ማቴዎስ 26:39 ቀፂላ ደላ ንባብና መምህር ትምኒት ወንጌል ዮሃንስ ምዕራፍ 4 ካብ ቁፅሪ 10 ክሳብ ቁፅሪ 24 ንባብ ቁፅሪ 36 ንሕና ግና ክርስቶስ ንኣብ ብስጋ ከም ዝሰገደ ንኣምን ባዕሉ እውን ንሕናስ ንእንፈልጦ ኢና ንሰግድ ንስኻትኩም ግና ንዘይትፈልጥዎ ኢኹም እትሰግዱ በለ በዚ ነገር እዝን ብዝመስሎን ኣብ ቅድስቲ ቤተ ክርስቲያን ህውከት የእትዉ ኣለዉ ማቴዎስ 16 ዲኻልካኒ እወ 16 ቁጥሪ 39 هراي شعو بقاهي دحقي 38 بحدة اللواء 38 نعم هو قرب رحق إلو بقاطو تدفيعو تسلي او أبوي زير ذكال انتو خوينوس مزاني مكرات صواع زيعة خباي تحلف انتو خوني كم فقدك دا يخون انبر كم فقادي ايكونن اون بالي زيادة هو قال هو تسمع لنا كنتي قنير لي ወንጌል ዮሃንስ ምዕራፍ 4 ካብ ቁፅሪ 20 ክሳብ 24 ኣቦታትና ኣብ ዝኸረን እዚ ሰገዱ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ ኢየሩሳሌም እያ ዘላ ኣብ ኢየሩሳሌም ኢኹም ትብሉ ኢየሱስ በላ ኣቲ ሰበይቲ ኣብ ዝኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ ከም ትመጽእ እመንኒ ንስኻትኩም ንዘይትፈልጥዎ ኢኹም ትሰግዱ ንሕና ግና ምድሓን ካብ ኣይሁድ እሞ ንፈልጦ ኢና ንሰግድ ኣምላኽ መንፈስ እዩ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱ ይግብኦም
ኣቦ ከምዚ ዝበሉ ሰገቲ እዩ ዝደሊ እሞ እቶም ናይ ሓቂ ሰገቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመፅእ እያ ንሳ ከዓ ሕጂ እያ عليه تسمع لنا شيء كساب قطر 4 تقصيتات النبابية بلنان دحري عاد الله حداش معرف 39 كيف لخلتها داخل ما داخل نقفلنا حراي نباب قطري 36 نحنا قنا كريستوس ناب بسقا 5 سجدة نأمن يا ريتا 37 نحنا قنا بقال مصحفت نأمن منفس قدوس زحادروم أبوتاتنا خمس مهارونا دما أبنت جيرنا نترجم نسو بسقا كسجد كله ملكوت كابسبنت كتو أيتفلين كما يسبنت كسجد كله ملكوت كابو آيل قسنيو إذا خدتو كون زي قبائيو سقا مكرا بستقبلو لجزيه كوا ملكوت كابسبنت كتو أيتفلين اقوادا مسؤو تواهيدو بحيل ملكوت نموت سعارو اب لعليون سلطنة اب كندتي بسقاو زرخبو حسارن موتن دما نتقارنتي اب حلنهم كنتو حافرت البسوم انهم بقار نموت سعارو اب سيول نزنبرو مروخات نفسات مارخه بحيل ملكوت دما بخبري كاموت تنسأه ام بقار كاس علوتي قصتو كم تحقو هايمانوت يحلو ترقاميك على مصحاب بزي مفلاتهم كا هوكت ايمصو نتوم ابقال مصحف حدا اينا انابلو هايمانوت زقاومو فلتت زي بلوم سبات زنقاع ايو كم بحدش دما نتوم بامنت حدا اينا انابلو نحد حدوم بنجر زكاتعو عشنتن كفاتن ايو نحنا قنا بزعبا قويتانا إيسوس كريستوس زتزارمنا نجر ازيو نسو سغا زتواهاده املاخ ايو نسو سغا زتواهاده املاخ ايو نسو حاده ايو سماياو ايو مدراوون ايو حيال املاك نسو بسغا مكرا تقبله امباركس اتوم مستوعال زغودلوم سبنت مسملكوت حاده مخانو يأمنو نحار حدوم بخنتو اي كاتعو ابتق حدت منافقان دما ايودغو اقواد بناي قدس بيت كريستيان نصحنا يقنؤو غويتاي ديوناسيوس بسلام نبر امين إلو كفلي حدا اب قطري 44 يود سلاز نبرنا ناي نباب جيزيه نግዚአብሔር አምላክና ክብሪ ምስጋና ይኹኖ ማማሙሉ ኢትከሓፍ ኣቢል ክለይ ፀኒሕኪ ኣብዚኣ ደው ከነብል ስለ ዝኾንና ንባብ እታ ናይ መዝሙር ዕድል ፈቓድ ማሕበርቲ ኮይኑ ንዓኺ ክህበኪ ንባብ ኣባኺ ስለ ዘቋረፅና ሕራይሽ ያኔለ ጎረረይ እኳ ትታሒዘ እየ ዘለኹ ግን መሪሕ ክፍትኒ ዕዳ ምስጋና ኣብ ልበይ የሎኒ ትብል መዝሙር ክዘምር እየ እግዚኣብሔር ይሓግዘኒ ኣብ ልበይ ዘሎ ምስጋና መግለፂ ቃላት ሲኢነሎ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሎ እንታይ ኢለየ ክዝምረሉ ከመይ ገይረየ ክቃንየሎ ፍጥረታት ኩልኩም ሓግዙኒ ትብልዎ ተለኩም ኣማኽሩኒ ኣምላኽ ዝገበረለይ ሰናይ ብዙሕ እዩ ምፃሩ ሲኢነ ተዓድየ ኣለኹ ዕዳ ምስጋና ኣብ ልበይ ኣሎኒ ከመይ ከም ዘመስግኖ ግና ጠፊኡኒ ዘመስግነሉ ቅና ቃላቱ ይሒዱኒ
ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ኢለይ ክዝምረሉ ከመይ ገይረይ ክቓንየሉ ፍጥረታት ኩልኹም ሓግዙኒ ትብልዎ ተለኹም ኣማኽሩኒ ከምኡ ዘፍቅረኒ ሓደ እኳ የልቦን ቀደመይ ነበረን ብሕጀይ ይርከብን እግዚኣብሔር ፍቕሪ እዩ በዓል ዓቢ ምሕረት ምግለፁ ሸጊሩኒ ናይ ኣቦይ ረድኤት እግዚኣብሔር ፍቕሪ እዩ በዓል ዓቢ ምሕረት ምግላፁ ሸጊሩኒ ናይ ኣቦይ ረድኤት ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ለይ ክዝምረሉ ከመይ ገይረይ ክቓንየሉ ፍጥረታት ኩልኹም ሓግዙኒ ትብልዎ ተለኩም ኣማኽሩኒ ኣነ ሰይከኣልኩን ናይ ልበይ ክገልጾ ዝገበረለይ ምድሓን ውዕለቱ ክምልሶ ሓግዙኒ ግዳ ፍጥረታት ኩላትኩም ብሓደ ድምፂ ንጎይታ ነመስግን ሓግዙኒ ግዳ ፍጥረታት ኩላትኩም ብሓደ ድምፂ ንጎይታ ነመስግን ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ኢለይ ክዝምረሉ ከመይ ገይረይ ክቓንየሉ ፍጥረታት ኩልኹም ሓግዙኒ ትብልዎ ተለኩም ኣማኽሩኒ ልሳን ዘበለ ኩሉ ንኽብሩ ከመስግን ኩሉ ብርኪ ድማ ንስምቡ ክንብርከኽ ኢየሱሰይ ከኽብር ኣብ ኩሉ ቦታ ሓጎሰይ እዩ ናይ ህይወተይ ባታ ኢየሱሰይ ከኽብር ኣብ ኩሉ ቦታ ሓጎሰይ እዩ ናይ ህይወተይ ባታ ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ኢለየ ክዝምረሉ ከመይ ገይረየ ክቓንየሉ ፍጥረታት ኩልኹም ሓግዙኒ ትብልዎ ተለኩም ኣማኽሩኒ ሰብ እንተኣበየ ኣምኒ ክዝምር እዩ ትንፋስ ዘይብሉ እውን ሰሚሩ ክለዓል ኣብ ሰማይ ኣብ ምድሪ ምስጋና ክእወጅ ምስጋና ንኣምላኽ ነዚኣ ኣቦ ፍጥረት ኣብ ሰማይ ኣብ ምድሪ ምስጋና ክእወጅ ኣብ ኩሉ ማዕዝናት ምስጋና ክስማዕ ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ኢለየ ክዝምረሉ ከመይ ገይረየ ክቓንየሉ ፍጥረታት ኩልኹም ሓግዙኒ ትብልዎ ተለኩም ኣማኽሩኒ ኣሜን ናይ ባሕቂ ኣምላኽ ምስጋና መወዳእታ ዘይብሉ ምስጋና ናብኡ ይብፃሕ يقنيلي وهبنا عدل يقنيلي دياقون ኣሜን። እሺ ማማምሉ ኣዝያ ጣዕምቲ ደስ ትብል መዝሙር ንሰምዕ ፀኒሕና እግዚኣብሔር ናይ መላእኽቲ ዝማሬ የስምዐክን ራይ ስድራ እግዚኣብሔር ኣብዛ መዝሙር ክንሰምዓ ፀናሕና ዘለና ኣስተንትኖ ክንህብ ኣብ ልበይ ዘሎ ምስጋና መግለፂ ቃላት ሲኢነሉ ኣብ ውሽጠይ ዘሎ ምስጋና መግለፂ ሓሳብ ሲኢነሉ እንታይ ኢለየ ክዝምረሉ ከመይ ገይረየ ኸ
كقانيلو فطرتات كلهم حجزوني تبلو وتلكم أما خروني اتبل مزمورينا كنسمع صنحنا كبرنا أملاك يكون ناي مسكانا صبغت مزموريا أحسنتونا نحن مزمور داود 150 ቁጥሪ 6 ትንፋስ ዘለዎ ኩሉ ንእግዚአብሔር የመስግኑ ሃሌሉያ 150 ቁጥሪ 6 مزمور داوود 150 قطر 6 قال وتسمع لنا ممر تمنيت الشي ممر تنس نباقي ممر الزنت يتكحفت اوكي ساعات سامعت خوينا زانا مشيت نصليها 248 سي ساعات خيكون تسمعني እግዚአብሔር تذكر كنو اب ارياما مسكنو كلهم ملافتو مسكنو بملاسي نعاتي ساعات خيكون تسمعتني اذا حيوت كل خير ببا والله فترة كم دم مسكنه عليه وقت نس كوش بي انا برنات الشي كالوت أدينا عين علم كعب سلام أعتقد እንኳዕ ብሰላም ፀናሕኩም ዲያቆነ ብሩክ ምሸት آمين ناي مسغانايتا مزمور كنسمع خمد صنحنا اتو علت املاخ ازي بزح بقالات زي قلت قالات كترخبولو زي تخيل حسابون كترخبولو زي تخيل ازيو لعلن عابين سفيحين مخانو او اشتقاق تبلو تدلي بزح نقرنا هالوكا مقلت قال تسئن حسابي وحدكا ومئات بلتا مزمور فكا قبل بيدولو مسغانا ات او اشتايدولو مسغانا سي مقلت قالات سيينولو مقلت حساب سيينولو እንታይ ኢለ እሞ ክዝምር ከመይ ገይረ ከመስግኖ ከመይ ኢለ ክቃንየሉ ስለዚ ኩልኩም ፍጥረታት ሓግዙኒ ትብልዎ ተለኩም ኣማኹርኒ እያ ትብል ነራታ ኣዝማች ናይታ መዝሙር እሺ ግዜና ክንጥቀመሉ ሓደ ክልተ ዓድል ክህብ እየ ናብቲ ናይ ሎሚ ትምህርትና ምንቲ ክንሰግር ብዛዕባ ምስጋና ስለ ዝኾነት ቀነ እሺ ቦና ኣብ ትንቢት ኢሳያስ ምዕራፍ 63 ቁፅሪ 7 ኣነ ከምቲ እግዚኣብሔር ዝገበረልና ኩሉ ሰናይ ግብርን ከምቲ ንቤት እስራኤል ዝገበረላ ዓብይ ግብርን ከም መጠን ምሕረቱን ዕብየት ለውሃቱን እናዘከርኩ ሰናይ ግብሪ እግዚኣብሔርን ውዳሴኡን ክነግር እየ አሜን ቃል ሕይወት ተስማዕልና ኣቦና ብመላከ ሰላም ትንቢት ኢሳይያስ ምዕራፍ 63 ቁጥሪ 7 እሺ ሓንቲ ዕድል ክህብ እየ ናይ ምስጋና ሓንቲ ጠቕሲ
ራይም በኣር የዘና ክንጥቀመሉ ዝኾነ ሓሳብ ተሪብልና ናብቲ ናይ ሎም መዓልቲ ዝነበረ ንባብና ናይ ሃይማኖት ኣበው ናይ ሊቀ ጳጳሳት ናይ ሮማ ዝኾነ ቅዱስ ፊሊክስ ዝለኣኾ መልእኽቲ ኢና ኣንቢብና ነርና ካብ ቁጥሪ 16 ክሳብ ቁጥሪ 44 መወዳእታ ናይ ክፍሊ ሓደ እያ ኣዝዩ ደስ ድብል ትምህርቲ ኣቦታትና በረኸቶም ክፈለና ኣዝዩ ዝገርም ሰፊሕ ምስጢር ዘለዎ ዓብ ትምህርቲ ኢና ከነንብብ ፀኒሕና ካብ ቁጥሪ 16 ክሳብ 44 ኢና ኣንቢብና ከምቲ ድበልኩኹም ዝሓዝኩሞ ቁፅሪ ይህልዩ ኣብ ቁፅሪ ክንዲዚኣ ኣውፀለይ በሉኒ ንዓ ከፈት ከብለልኩም እየ ንዓ ዳንበብኩም ብዛዕባ ክዛረቡ ትኽእሉ ኢኹም ደስ ትበለትኩም ቁፅሪ ዲያቆን ሓወይ ቃለ ህይወት እስማዓልና ኣፍታ ደንበብካያ 43 ጠብቕ ሓያል ኣምላኽ ክንሱ ብስጋ መከራ ተቐበለ እምበኣርከስ ነቶም ምስትውዓል ዝጎደሎም ሰብነት ምስ መለኮት ሓደ ምዃኑ ይኣምኑ ሕጂ እዚኣሲ ምሽ ገለገለ እንታይ ይብሉ ኣነ ኣምላኸ እዞም ናይ ምስልምና ብዙሕ ዝሓቱ ኣምላኸ ኣነ ዝበለስ የለን ኣምፅኡልና ይብሉ ኣብዚ ዩቱባት ገለገለ ሕቶታት የቕርቡ እዮም ዞም ኣብ ፅርግያ ኮይኖም ዝዛረቡ እሞ ነገሩ መፅሓፍ ቅዱስ ስለዚኣምኑ ንዖም ኣይተመልከትንያ እዚኣ ኣብዚኣ ግን ሓያል ኣምላኽ ክንሱ በቃ የሱስ ክርስቶስ ኣምላኽ ዝግለፀሉ ሓያል ኣምላኽ በቃ ኣብዚኣ ሕጂ ክርስቶስ ኣብ ሓያል ኣምላኽ ክንሱ ብስጋ መከራ ተቐበለ ማለት ብስጋ መከራ ተቐበለ ከዓ ክርስቶስ እዩ ኢለ ዘስተንትና ነይረ እዛ ተንብባ ከለካ ሳውጥ ፅሕፍ ኣቢለ እያ እሞ ነቶም ዝምልከተና ኦልሬዲ ንዓና እስላም ግን መፅሓፍ ቅዱስ ኩሉ ስለዘይሕዝዎ ዘይፈልጥዎ ኣብዚኣ ግን ብግልፂ ንዓና ግልፂ ገይራ ክንክንምልስ ወይ ተሓቲትካ ንክትምልሶ ይምሓርካ ዲያቆን ሓወት ኣብ ኣስተንቲነ እሞ ኣሜን ቃል ህይወት እስማዓል ቃል ህይወት እስማዓልና ሓፍትና መዓዛ ስለቲ ናይ ኩሉ ግዜ ተሳትፎኺ እግዚኣብሔር ፀጉ የብዛሓልኪ ኣሜን ያ እቲ መከራ ዝተቐበለስ ሰብ ዘይኮነስ እቲ ሓያል ኣምላኽ ምዃኑ እቲ ኣብ መስቀል ዝወዓለ መከራ ዝተቐበለ እሞ ኣዝያ ዓባይ ኣስተንትን እያ ቃል ህይወት እስማዓልና ኣሜን እሺ ካልኦት ካብዚ ክንሰምዖ ዝፀናሕና ንባባት ቁፅሪ ክንዲዚኣ በሉኒ ደስ ድበለትኩም መለስ ኣቢለ ከሪአኩም እየ ከምዚ ክንሰምዖ ዝፀናሕና ምውህሃድ ናይ ቃልን ናይ ስጋን ወይ ድማ ናይ መለኮትን ናይ ስጋን እዩ ብሰፊሑ ክምህረና ፀኒሑ ክንከፋፍሎም ከም ዘይብልና ፍጹም ከም ዝተዋሃሃዱ እዩ እቲ መልእኽቲ ነይሩ ኣፍታ ዲያቆነ ኣፍታ 25 ነዋሕ 25 ነዋሕ እዛ መለኮት ፍጡር ኣይኮነን ስጋ ግን ፍጡር እዩ መለኮት ሓማሚ ኣይኮነን ስጋ ግን ሓማሚ እዩ ዋላ እኳ መለኮትን ስጋን ብሓደ ኣይንፈላለዮን ኢና ተዋሂዶም ኢና ንብል መለኮት ግን እቲ ኣምላኽነቱ ግን ኣምላኽ እዩ ዘይ ኣይሓምም
ኣብኡ ከሎ ኣምላኽነቱስ ኣብኡ ኣሎ እቲ ስጋ ከዓ ስጋ እዩ ካብ ኣዴና ኣዲ ማርያም ዝወሰዶ ስጋ ክሓመም ክጠሚ ርኢናዮ ጎይታ ናይ የሱስ ክርስቶስ ኩሉ ተገረፉ ኩሉ ካሲ እቲ ናይ ስጋን መለኮትን ሲ ትፈልልዩ እስ ብሓደ ኮይኑ ከዓ ወላ እቲ መለኮት ንበይኑ ከሎ ስጋ ዝኩሉ ክሳቐ ከሎ እቲ መለኮት ግን ባዕሉ ታእሽሙ ፈጣሪ እዩ ዝለካስ ኣይተፈልዮ ነው ስጋ ፈለየ ክልቲ ኣይተፈላለዩን ንሳ ስተንቲነ ማለት እዩ ኣሌዎ ተስማዕልና ማማሙሉ ብጣዕሚ ደስ ትብል ኣስተንትኖ መሰረት ናይ እምነትና እውን ናይ ኦርቶዶክስ ተዋህዶ ቤተክርስትያን ምክንያቱ መለኮት ከምዚ ኣብዚ 15 ክጠቕስያ ፀናሕኪ ፍጡር ኣይኮነን ዓማሚ ይኮነን መዋቲ ይኮነን ብባህሪኡ ሲ መለኮት ድሓምም ድመውት ኣይኮነን ግን ምስ ስጋ ተዋሃሂዱ ካብ ስጋ ከይተፈልየ ስጋ ክቅጥቀጥ ከሎ ምሱ ከም ዝነበረ ክመውት ከሎ ምሱ ከም ዝነበረ መከራ ክረክብ ከሎ ከዓ ምሱ ከም ዝነበረ በይኑ ፍልይ ኣቢልና ስጋ በይኑ ተቐጥቂጡ ስጋ በይኑ መከራ ረኺቡ ስጋ በይኑ ሓሚም ኢልና ከይንፈልዮ ኣብ ኩሉ ነገር መለኮት ካብ ስጋ ዝፍለ ከም ደይኮነ ምሱ ተዋሃሂዱ ከም ዝነብር እዩ እሞ ብጣዕሚ ደስ ዝብል ኣስተንትኖ እዩ ከምቲ ኩሉ ግዜ እንመሃሮ ኣብ ዝቕርብ እዋን እውን ኣቦና ገሊፆሙልና ነይሮም ብሓውን ሓፂንን መሲሎም ማለት እዩ ስለዚ ብጣዕሚ ደስ ትብል ኣስተንትኖ የክስተንቲን ክማማብሉ ቁፅሪ 15 ቃልዎ ተስማዓልና እሺ ካልኦት ኣብ ቁፅሪ ክንዲ እዚኣ በሉኒ ቁፅሪ 29 እስካዕ 30 ዘላትካ ዓክስተንትና ፀኒሐ ካብዞም ዘፍሩ ዘወርቲ ይርሓቁ በቲ ከንቱ ነገሮም ሃይማኖት ናብ ክልተ ኣይንፍለ ብምግባር ደኣ ሓደ ንኹን ብሓደ ተሰሚዕና ድማ ስጋ ካብ እግዝእትና ቅድስት ድንግል ማርያም መለኮት ካብ ሰማይ ምዃኑ ብኡ ንእመን እዚ ካሊእ ካብዚ ሕጂ ዘሎ ገኒኖም ደሎ ካብኡ ክንጥንቀቕ እዩ ዝነግረና ዘሎ ካብኦም ርሒቕና እቲ በታ ሃይማኖትና በዚ ቦታትና ድመሃሩና ዝገደፉልና ክንፀንዕ ከም ዘለና እዩ ዝነግረና ዘሎ ማለት እዩ ኣስተንትና ፀኒሐ ቃልዎ ተስማዓልና ኣማረ ዘነት ቁጥሪ 19 ክሳብ 30 ዘላ ንባብ ክንጥንቀቕ ከም ዘለና ሃይማኖት ናብ ክልተ ክንከፍል ከም ዘይብልና ኣብ ቅድስት ድንግል ማርያም ስጋ ከም ዝወሰደ እቲ መለኮት ካብ ዘለዓለም ብህላውነቱ ጥንትን መጀመርታን ዘይብሉ እቲ መለኮት ካብ ሰማይ ምዃኑ ብኡ ንእመን እያ ትብል እታ ፅሕፍቲ ቃልዎ ተስማዓልና يا ده خفتنا دياقون ودي 42 እሺ ምናልባት ክንፍትን ፅቡቅ እምበር ንሕና ግና ብዛዕባ ጎይታና የሱስ ክርስቶስ ዝተዘረብናዮ ነገር እዚ እዩ ንሱ ስጋ ዝተዋህደ ኣምላኽ እዩ ንሱን ሓደ እዩ ሰማያዊ እዩ ምድራውን እዩ ያደ ቁርብ ብጣዕሚ እዋ ንስ ሓደ ምዃኑ ስጋ ተዋህደ ኣምላኽ ምዃኑ ንስ ሓደ ሰማያዊ ምዃኑ ምድራዊ ምዃኑ ቃልዎ ተስማዓልና ንሱ
السو سجا زتوحد أملاخ እዩ قالسي ክርስቶስ በይኑ ሰብ ኣይኮነን ስጋ ጥራይ ኣይኮነን ንሱ ሲ ስጋ ዝተዋሃደ ኣምላኽ ንሱ እዩ ንሱ ሓደ እዩ ኣብ ክልተ ይክፈልኒ ስጋ በይኑ መለኮት በይኑ ኣይንብል ኢና ብፍጹም ብምውሓድ ሓደ እዩ ድሓር ሰማያዊ ምድራዊ እውን እዩ ይብል ኣሎ ሰማያዊ መለኮታዊ ኣምላኽ ስለ ዝኾነ ምድራዊ ዝበሃል ከዓ ምስ ስጋ ስለ ዝተዋሃደ ፍጹም ሰብ ከዓ ስለ ዝኾነ እሞ ብጣዕሚ ደስ ትብል آمين أني اللي እሺ ካልኦት ከ ቁፅሪ ክንደዚኣ በሉን ምልስ ከብለልኩም እየ ኣዝዩ ደስ ድብል ነባቢ ነርና ሎሚ ቅልል ዝበለ ንክትርድኦ እውን እስከዛ ቁፅሪ 11 አንብብዋ እሞ መን ገልፀለይ ዛውፅያ ዘለኹ ስጋ ከዓ ስጋ እዩ በይኑ ነባሪ ኣይኮነን መድሓኒ ዝኾነ ብባዕሉ በይኑ ኣይኮነን ስጋ ማለት እዩ ብዘይቲ መድሓኒ ቃል ከዓ ንበይኑ ጥራይ ውፅኡን ፍሉይን ክኸውን ኣይግባእን እዩ እስኪ ነዚኣ ትገልፀለይ كنساتف من أنتي ليه سقسق لازبلنا عن تنبيبه قال من تخنبه كساب دكتور كفلا يزدالو بس كنا زي قصر عسران حدا من قال صلي اشتلي أنا خفتنا هذا دي أكانش شادينا كبر مسجانا أنا أملاخ يكون سجا خا سجاي بينو نباري أيكون المدحاني زخونا بعلو بينو أيكون بزيت مدحاني قال كا نبينو تراي وصون فولين خون أيكبان سجا دا أخذ كيزي سجاي بينو خانا باري خون أيكلني مدحاني بمدحاني أربع حيل أملاخ تدكون نسي نبينو بزيت مدحاني قال نعملك نبينو ترايو وصوفولين خون أيجبان كبرنا أملاخ يخون سجاد السجاد يخون لك زي ما بينوس ولا حنت نبارو خين خن كسا عسايك أيجلني بتمدحان سخون قال أملاخنا أيو كلنا جر كتقال الكبرنا أملاخ يخون مقلات بحالك قلت لك فتني لي أخذت هذا الكوكب أوتي أملاخ المسكن كان تعزبال كناس سجا بينو سجايو سجا بينو نيرت زخونسي نبعلو مدحان مدلي نيرو مخنياتو نمدحان دك سب سلازمته السقعة كم صوبو دحنات مدليه سجا بينو تخينو بس بيسو تترف عبز مدري تراسبي مالتي كادحنون عكل انتاي دعا مس ملكوت سلستوى هذا مس مدحاني اكزيابير قال سلستوى هذا يو بلياك عليه وتسمعنا الشيء قالوا كسابنا حسب كسابنا دالو ني دكتور كفلاي عدل كوبامي ناب دكتور كفلاي እሺ እኔለይ ምዃኑ እኳ ሎሚ ዳርጋ ኩሉ ናብ ሓድነት ናይ ጎይታናን መድሓናን ኢየሱስ ክርስቶስ ዘመልከተ እዩ ስለዚ እቲ ዝተነበልናን እቲ ኩሉ ጋባእቲ ዘቕረብዎን ኣነፂርዎ እዩ ግን ንምክፋል ዝኣክል ቁፅሪ 16 17 እሺ እቶም ብክልተ ህላዌ ዝኣምኑ ግና ነቲ ሓደ ዝሰግድሉ ነቲ ካልኣይ ከዓ ዘይሰግድሉ በቲ ናይ መለኮት ክጥመቑ በቲ ናይ ሰብነት ግና ከይጥመቑ ግዲ ክኾኖም እዩ ብሞት ጎይታና እንፅመቕ
انت دا أخونا امنتنا بحاده بهلاوي اتي زي حمم ملكوتن زحمم سبنتن يخون تمكتنا بإግዚአብሔር كمزين انت كخون كا بموت كويتانا فصمات نخون أبزن تقصصات تنكندي قالت زمرن سجدتن تنكتن كمون موت كويتانا إيان نمجمر داكل كمتي أفتي مزمور ون زتزمر لنا تتغش نيرو فيلبي نعرف كلت كاب قطش منطقة صاب أسرت حدا رأسه كسع موت هاتحاته كسع موت أم مسكال قادات عززه سلازي خاء أب سماياتن أم مدرن أب تحت مدرن زولو خلو بركي بسم إياسوس من تكم بركاخ لسان زبلون خبر እግዚአብሔር أبو إلو إياسوس كريستوس قويتا مخانو كإمن إيو أملاخ ناب لعلي كل لعل زبلو كاب كل سن لعل زبال السمون هابو أبز كله كنردا نخل حدا مخانين اتوم خريستوس كلت هلاوية الله زبلو نእግዚአብሔር أملاك سجد نؤو بينخاء أملخ زبل صحف سلازلو كلت انت دايلوم ناي أملخو سجم يفتر مالتي مخنياتو خلت انت دايلكا نملكوت نسجد نسقو أي نسجد نخبلو يقددو مالتي كم أون قويتانان مدحنان إيس كريستوس أب يوردانوس مستتأمكه إنه بؤو سمرك ودي إزي إيو زبل دمسي كالسماي مسأ بسمو تتأمقنا نقبلو بملكوتو دا أمبر بتمكت سقاو أي تتأمقنا نقبلو يقددو مالتيو سلازي كمتي أب قطر بعن كلتن رأنايو أدينا ونزل ألقو كمتون كلت بحري زول زي كونس امنتنا بتي እግዚአብሔር ወልድ ስጋ ዝኾነ ኣባናኻ ዝሓደረ ካብ ኣዴና ቅድስት ማርያም ድንግል ማርያም ዝተወልደ ሓደ ክርስቶስ እዩ ይቐኒየለይ ናባኻ ዲያቆን አሜን። ቃል ሕይወት ተስማዕልና ዶክተር ክፍላይ ስለቲ ናይ ኩሉ ግዜ ተሳትፎኩም እግዚአብሔር ክብሪ ይሃብኩም። እሺ ካልኦት ምስ ግዜና ክንከይድ ናብ ቦታትና ቅድሚ ምሕላፍና ዕድል ክህብ ሓደ ክልተ ወላ ቁፅሪ ክንዲዚኣ ገለ ከይበልና ሓፈሻዊ ካብዛ ናይ ሎሚ ንባብ እዚኣ ተማሂረ ምክንያቱ ወዲና ክንወፅ ከለና ሲ ሎምስ እንታይ ሒዘ ደይፈልጣ ዝነበርኩ ቅድሚ ሕጂ ወይ እውን ድፈልጣ ግን ብዙሕ ኣስተውዒለላ ዘይፈልጥ ዝነበርኩ ዳሕሪ ሕጂ ግን ኩሉ ግዜ ኣብ ውሽጠይ ክሕዛ ከስተንትና ክርዳእ ደለኒ ናይ ሎምስ እዚኣ ሒዘን ንብላ እውን ዝኾነ ሓሳብ ቁፅሪ ክንዲዚ ጥቕሲ ክንዲዚ ከይበልና ከምዚኣ ተረዲኤ ሎሚ እንብሎ ነገር እንተሃልዩ ዲያቆን ሓወይ ማዛዶ ንእሽተይ ክብል ጽቡቕ ሕራይ እንታይ ሒዝ ኣነሲ እግዚአብሔር ፈጣሪና ኣምላኽናን መድሓኒናን ዋላ ቅድሚ ምምፁ ኣብዛ ዓለም ቅድሚ ስጋ ምልባሱ እቲ ቃንዛና ዝጠፍኦ ኣይኮነን ኩሉ ዝፈልጥ ኣምላኽን ኩሉ ዝገብር ኣምላኽን እዩ ምምፁኡ ከዓ እቲ ንዓና ፕሩፍ ዝገበሮ ማለት
سجانا وسيدو معرخ ندي حجي كتقنزو خلخاسي انت زي تسميعك اي تقنزوني خاص لذي نحناس معرخ ندي إنا كريستوسي كم تكحملنا قلو زفلت أنا كومو عينت فيل كنقبر مالت كندوكا تزيكونا جن حدا نجر حدا سب كون كلس كسمعك خمزلو ولا أبغى أيورد جن معرخ نديك يسمعك كأنزانا يودسب እጂ ትቃንዝኡ ትዝሕለፎ ትዝተሃረሞ እቲ ካብዚኣ ናብዚኣ ተንበርኪካ ክትከይዳ ትኽእልኒ ኢኻ ካብ ጫፍ ናብ ጫፍ ቁፅርታት ዘለዎ እንዳወደቐ እንዳተስእድ ተሸንከረ ኢዱ ኩሉ ነብሱ ብሓፂሩ ኩሉ እንትኑ እዚ ሲ ማዕረ ክንደይ ኣብ ውሽጥና ኣዚና ከነስተማቕሮ ድግባአና ማለት እዩ ኢለ ካብዛ ክትብለና ፀናሕካሲ እቲ ናህና ቃንዛስ በቃ መፅኡ ተቐንዚልና ንሕና ከተቃንዝኡስ ከምኡ ጌርና ዶ ንቁንዞ ከም ሰብ ተዝኾን ንእሽተይ ነገር ሕጂ ዓንተ ወይ ማዕፆ ኢደይ ቀርጢማህኒ ክዓፅ ከለኹሲ ክንዲ ምስ እቲ ኢደይ ሲ ናብቲ ማዕፆ ይዓፅየዮ ሕጂ ንምንታይ ቃንዛ እዩ ማለት ክርስቶስ ደኣ ክንዲ እንታይ ዓይነት ፔን ነይርዎ ማለት እዩ ከምዚ ዓይነት ግፍዒ ገይሩ ክመውት ከሎ ነዛ ንእሽተይ ቀርጢማትካ ኢድካ ከማ ክንዲ ምንታይ ይስምዓካ ሕጂ ንሰብ ክነግሮ ከለኻ ከምቲ ንስኻ ድስምዓካ ኣይኮነን ፊል ድገብሩ ኣብቲ እስኻ ትነብስኻ ኢዳ ድስምዓካ መር ወይ ከምዚኣ ኮይነት ወይ ሓፍተይ ዊ እንታይ ትብሊ ጓለይ ገለ እብል ኦፍ ኮርስ ክስቅቕ ክእል እዩ ክትነግሮ ከለኻ ንሰብ ግን ከምቲ እስኻ ተሰማዓካ ይስምዖ ዶ ኣይኮነን በበይኒ ስለዚ ክርስቶስ ምእንታና ዝሞተ ከምኡ ከዓ ንሕና እቲ ናቱ ቃንዛሲ ከምቲ ሓደ ነገር ክወርደና ከሎ ኣብ ነብስና ከምኡ ጌርና ክንወስዶ ከምኡ ጌርና እቲ ቃንዛስ ክንምንታይ ከቢድ ምዃኑ ዋላ ኣምላኽ ይኹን ቃንዛና ኣይጠፍኦን ኣብ ሰማይ ከሎ ምስ መፀ ግን ከምኡ ገይሩ ተቐንዚልናን መይትልናን እዚኣ ኣስተንቲነ እሞ የቐኒየለይ ዲያቆን ሓዋይ መመሊሱ ምግላፅ ይብዝሓል ኣሜን ቃል ሕይወት ተስምዓልና ብጣዕሚ ደስ ዝብል ኣስተንትኖ እዩ ምክንያቱ ክርስቶስ በቃ ብኣካል መፅዩ እቲ ናትና ስቃይ ተሳቂዎ ጥዒምዎ እዩ ብጣዕሚ ትገርም ኣስተንትኖ ኣስተፖልያ እግዚኣብሔር ፀጉ የብዝሓልኪ ኣነ ከዓ ሓንቲ ኣብዛ ቁፅሪ 26 ንዓኹም ዕድል ክበኩም እየ ደጊመ ከንብባ እሞ ኣስተውዕሉላ ምሳይ ኣንብብዋ ምናልባት ነዛ ናይ ሕጂ ኣስተንትኖ ምስ ሰሙነ ሕማማት ከተተሓዘ እንተደሊኻ ፅቡቅ ድሓን ንዓኹም ዕድል ክበኩም እየ ዶክተር ክፍላይ ብዛዕባ እዛ ቁፅሪ 26 ከንብባ እሞ ናናባኸ ጳውሎስ ክርስቶስ ብሕማም ስጋ ሓመመ ሞተ ክብል ዳ ሰማዕና እምበር ክፈላለዩ ኣይሰማዕናን ክርስቶስ ብሕማም ስጋ ሓመመ ሞተ ክብል ዳ ሰማዕና እምበር ክፈላለዩ ኣይሰማዕናን ሃይማኖትና እውን መለኮት መከራ ተቐበለ ኣይብልን እዩ እንጂ ጳውሎስ ከም ዝበለ እንዲ ድብል ደሎ ብሕማም ስጋ ሓመመ ሞተ ዝብሎ ደሎ ንክርስቶስ እዩ ክርስቶስ ሓሚሙ ሞይቱ ኢሉ ሃይማኖትና እውን ኢሉ መሊሱ ብታ ታሕቲ መለኮት መከራ ተቐበለ ኣይብልን እዩ ይብል እሞ እስኪ ብዛዕባ እዚኣኒ ሸይገለ ድብለና ንእሽተይ ዶ ክፍትን ዲያቆን ሓወይ ክሳቅ ካበልና ፅቡቅ ክርስቶስ ብሕማም ስጋ ሓመመ ሞተ ክብል ዳ ሰማዕና እምበር ፈላልዩ ኣይሰማዕናን ሃይማኖትና እውን መለኮት መከራ ተቐበለ ኣይበለን ክርስቶስ ንዓና ሕማምና ንሕማምና ንሞትና ክሞቶ ኢሉ ስለ ዝመፅእ ብስጋ እዩ መፂሙ መለኮቱ ግን ኣይተፈለዮን ኩሉ ሻዕ ምስኡ ኣሎ ስለዚ መለኮቱ ክሓምም ኣይክእልኒ እቲ ስጋ ግን ንዓና ንድሕነትና ክብል
بمدى بيمتيو حملنا كموتلنا مويتو ما تسألنا خب حتى ناس ليه بسجا متيو تسجا نوعي زقل تسمعني مالتي كنت ترداني ملوكت كن ملوكتيو أي حمم أي موت كل شيء كأني مسؤول له يتفليون صبا على وتسعدنا مع مرة زنت thank you أجي أبزياني شيكنا سبيل الله زدلخو كريستوس زبل سم ولا مصحف قدس تتقيسو دلو ديو ولا حجب زبان زنتقمول دلنا كريستوس نابز مدر بسقا مسمصي قدمي اب اوريت كريستوس دبل صحف نركب دينا كريستوس كمز غيرو كريستوس كمزيلو دبل اب اوريت اينركب نينا حقي سلازي اذا كريستوس دبل سم نمنتاي دوكلي نقالن نسقا اتزير از نبر እግዚአብሔር አምላክ ምስጋ መስተዋሃደ ካብ ድንግል ማርያም መስተወልደ እግዚአብሔር ቃል ምስጋ ተዋሃይዱ ክርስቶስ ድብል ስም ንጥቀም ኢየሱስ ንብል ክርስቶስ ንብል ማለት እዩ ስለዚ ክርስቶስ ክብል ኮሎ መጽሓፍ ቅዱስ ጳውሎስ ሕጂ ክርስቶስ ብሕማም ስጋ ሓመም ሞተ ክብል ኮሎ እንታይ ማለት እዩ ክርስቶስ ማለት ስጋ በይኑ ይኮነን መለኮት በይኑ ከዓ ኣይኮነን ብፍላይ ከዓ ንስጋ ጥራ ገይሩ ስለ ዝወስዶ ሰብ ማለት እዩ ስለዚ ክርስቶስ ክብል ኮሎ እቲ ስጋ በይኑ ይኮነን ሙሱ መለኮት ኣሎ ክርስቶስ ድብል ስም ናይ መለኮትን ናይ ስጋን ናይ ተዋህዶ ስሙ እዩ ስለዚ ክርስቶስ ብሕማም ስጋ ሓመመ ሞተ ክብል ዳ ሰማዕና እምበር ክፈላለዩ ኣይሰማዕና ፍልይ ኣቢሉ እቲ ስጋ በይኑ ሓሚሙ እቲ ስጋ በይኑ ተቐንዝዩ ኣይብልኒ ክርስቶስ ከምዚ ኮይኑ ክርስቶስ ከምዚ ኮይኑ ይድብል ስለዚ ከምኡ ክብል ከሎ ምውሃድ ናይ ቃልን ናይ ስጋን ህልው እዩ ኣብቲ ክርስቶስ ድብል ስም ማለት እዩ ግን እዚ ክንብል ከለና ከዓ ሃይማኖትና እውን መለኮት መከራ ተቐበለ ኣይብልኒ ምስኡ ዳ ህልው ይኹን እምበር ስጋ ክቅጥቀጥ ከሎ መለኮት ምስ እዩ ምክንያቱ ኣይፈላለዩኒ ስጋን መለኮትን ብሓደ እዮም ደለዉ ስለዚ ክርስቶስ ክሳቐ ከሎ which is እቲ መለኮትን ስጋን ተዋሃይዱ ዝተወልደ ክርስቶስ ክቅጥቀጥ ከሎ እቲ መለኮት ግን ኣይቅንዞን እዩ ምክንያቱ መለኮት ረቂቕ እዩ ክትሕዞ ይትኽእል ክትሃርሞ ይትኽእል ክትንክፎ ይትኽእል ወላ ሓንቲ ክትገብሮ ይትኽእል ኒኻ ንመለኮት ስለዚ መለኮት መከራ ረኺቡ መለኮት ተሳቒዩ ከዓ ኣይብልኒ እምነትና እዩ ድብል ደሎ እንታይ ደኣ እቲ ዘይመውት ሞተ እቲ ዘይሓምም ሓመመ ንብል ኢና ምሽ ወላ ኣብ ቅዳሴና ሞተ ዘይመውት ሕጂ መለኮት ኣይመውትኒ መለኮት ኣይሓምምኒ ግን ምስ ስጋ ኮይኑ ስለ ዝተዋሃሃደ ክርስቶስ ሞይቱ ክንብል ከለና እቲ ዘይመውት ኣምላኽ ብስጋ ሞተ ምስ ስጋ ተዋሃይዱ ስለ ዘሎ ህያው ክንሱ ማለት እዩ ስለዚ ቴንኪዩ ማማረ ዘነት ፅቡቅ ኣስተንቱና እዩ ዶክተር ክፍላይ ናባኹም ክምለስ እዛ ናይ ሓፍትና መኣዛ ዝበለታ ኣምላኽ ሲ ናብዚ ምድሪ እዚ ከይመፀ ከሎ እውን ብስጋ ከይተገልፀ ከሎ ሲ ሕማምና ቃንዛና ስቃይና ሲ ይርድኦ እዩ ምክንያቱ ቅድሚኡ ሰብ ኣይኮነን ስጋ ሰብ ኣይለበሰን ፈጣሪ እዩ ሰብ ክህርኦም ከሎ ድኾነ ነገር ከተቐንዝዎ ከላ ሲ ወላ ናብዚ ምድሪ ከይመፀ ከሎ እቲ ቃንዛና እቲ ሕማምናስ ይፈልጦ እዩ ግን መከራናን ስጋናን ሕማምናን ኩሉ ስቃይናን ክካፈል ስለ ዝደለየ ባዕሉ መፂ ጥዒምዎ ወላ እኳ ኣምላኽ ይኹን ምስ መለኮት ዝተዋሃሃደ ደኣ ይኹን እምበር ልክዕ ከም ሰብ ይቁንዞ ይጠሚ ይሓምም ከምዛ ንሰብ ጠፍ ተቢልካ ትሕምሞ ክርስቶስ ከዓ ከም ኣያትሕሞ ነይራ ኣምላኽ ስለ ዝኾነ ኣይኮነን ክኢልዎ ነቲ መስቀል ነቲ መግረፍቲ ነቲ ብመስማር ምስማር እቲ ብዙሕ ኣዝዩ ደሰቅቕ ገፍዒ ኣብ ልዕሊኡ ስቃይ ክግበር ከሎ ኣምላኽ ስለ ዝኾነ ኣይኮነን ክኢልዎ ተፃዊርዎ ፍጹም ስጋ ለቢሱ ከምቲ ንማንም ሰብ ደሕምሞ ደቐንዝዎ ከምኡ ዳ ተቐንዝዎ እዩ ተሳቂዩን ሓሚሙን ክርስቶስ ስለዚ ብኸምኡ ኢና ከዓ ንሞትና ሞይቱ ንሕማምና ሓሚሙ ንስቃይና ኣብ ነፍሱ ፅዒንዎ ፀይርዎ ድብሎ ኢሳያስ 53 ብዝርዝር ዝነግሮ በቃ ኣዝዩ ናትና ስቃይ ወሲዱ እሱ ተቐጥቂጡ ተሳቂልና ማለት እዩ ስለዚ ብስጋ መጢስ እቲ ንሕና ክንረኽቦ ዝግበአና ኣብ መሬት ኣሎ ዝበሃል ስቃይ ተሳቂ ብኽፉእ ኣማውታ ኣብ መስቀል ተሰቂልካ ብገጅፍ መስማር ተሰሚርካ በቲ ቃንዛ በቲ ደምካ ፀንቂጥካ ኣዝዩ ብኽፉእ ኣማውታ እዩ ሞይቱ ክርስቶስ ማለት እዩ ስለዚ ቃንዛና ስቃይና ጥዒሙ ተኻፊሉ እዩ ኣድሒነና ምናልባሽ ዶክተር ክፍላይ ትምልኡለይ ነገር እንተሃልዩ ናባኹም ድሓን ናብ ኣቦና ሕለፍ
ببيت كريستيان صومنا حماماتن ربعن عربن كم استسرعت راح من تقاسيو أو بنحر دهن اش راح مسكي سينا خن كيد مبار حزب ክርስቲያን ስለ ዝነበረና ናይ ኣስተንትኖን ናይ መግለፅን ግዜ ክብርን ኣምላኽ ይኹን ምስ ግዜና ክንከይድ ኣቦናን መምህርናን ኣበይ ቀሺ መልኣከ ሰላም ናይ ዝናይ ሎሚ ዝነበረ ትምህርትና ፅሙቕ ኣቢሎም ክምህሩና ከረድኡናዮም እንታይ ሒዝና ክንከይድ ኣለና ካብ ዝናይ ሎሚ ንባብና እንታይ እናተማሂርና ብሓፈሻ ፅሙቕ ኣቢሎም ናይ ዝናይ ሎሚ መዓልቲ መልእኽቲ ወይ እውን ብፍሉይ ከነስተንትኖ ዘለና ነገር ክምህሩናዮም መደምደምታ ጸሎት ገይሮም ከዓ ቃለ ምዕዳን ገይሮም ከዓ ክውድኡልናዮ እሞ ናብ ኣቦና ኣቤ መልኣከ ሰላም ከሕልፈኩም يكون بمرقة اللون دي ኣለው ፈቂዶም ናብ ኣቤ መልኣከ ሰላም بقداميكم قرم يلوم دم الله نعدها بلم دحن ولا يحصر كن سمع مدلينا نحن ما جزيل لناكو على 10 دقائق لنا نحن سمعكم من ديم دلو بنا قلبوا لنا قدم نحن قدامي بالكم نوعدكم نحن دوعيلكم حزب እግዚአብሔር نحرت يا ورد امين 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 ابونا امين እግዚአብሔር መስገን ካብቲ ዝተፈላለናሉ ግዜ ብድሓን ሰላም ዓቂቡ እዚ ቅዱስ ኣገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ኩልኹም ነቲ መልእኽቲ ቅድስት ቤተክርስትያን በንካ ኣድወን ብጥባትን ትከታተልዎ ዘለኹም ከዓ ትብሕቡ ዝርኢ እግዚኣብሔር ሴተ ጻድቃን ኣስበተ ህታን ይኽፈልኩም ትብል ቅድስት ቤተክርስትያን ኣብታ ምዕራፍ 4 ቁፅሪ 42 ናብ ፍርቂ ናይ 43 የኸንብብ ንሕና ግና ብዛዕባ ጎይታና ኢየሱስ ክርስቶስ ዝተዛረብናዮ ነገር እዚ እዩ ንሱ ብስጋ ዝተዋሃደ ኣምላኽ እዩ ንሱ ሓደ እዩ ሰማያዊ እዩ ምድራውን እዩ ሓያል ኣምላኽ ክንሱ ብስጋ መከራ ተቐበለ ይብል ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ናይ ብዙሓት ዝብልዎ ሓሳባትን ምስ ረኣየ ንሕና ገና እዚ እዩ እቲ ንሕና ንፈልጦ ክርስቶስ ንሕና ንኣምኖ ክርስቶስ እቲ ንዓና ዝተድሓነና ዝተበጀወና መድሓኒ ተበጃዊ እዚ እዩ ኣብ ፊልጵስዩስ ብድጋሚ ብዙሕ ግዜ ምስ ናይ ክርስቶስ ስቃይ ትንበብ እያ ምዕራፍ 2 ካብ 5 ክሳብ 11 ዘሎ የኽንብብ እታ ኣብ ክርስቶስ ኢየሱስ ዝነበረ ሓሳብ ኣባኹም እውን ይሃሉ እጂ ንምንታይ ኢና ሃይማኖት ኣበው ነፅንዕ ዘለና ንምንታይ ኢና ሃይማኖት ኣበው ንመሃሮ ዘለና ምናልባት ፈሊጥናስ ብዛዕባ እምነትና ምስ ካልኦት ሰባት ክንካታዓሉ ክንዛረበሉ ሃይማኖትና ቅኑዕ ምዃኑ ክንገልፀሉ ዝብል ሓሳብ ክህሉ ይኽእል እዩ እዚ እቲ ዳሕረዋይ ጫፍ ናይቲ መጀመርያ ህይወት እዩ ማለት መጀመርያ እንታይ ኢሉ እቲ ኣብ ክርስቶስ ዝነበረ ሓሳብ ኣባኹም እውን ይሃለኹም ሕጂ እቲ ሃይማኖት ኣቦታትና ቅዱሳን ዝሓለፍዎ ብዛዕባ እምነት ብዛዕባ መፅሓፍ ቅዱስ ዝተርጎምዎ ዝገለፅዎ ክንብል ከለና ሓንቲ እያ እታ መልእኽቲ ከመይ ጌርና ኣሰኣሰር እምነቶም ኣሰኣሰር ዓቕሎም ኣሰኣሰር ትዕግስቶም ኣሰኣሰር ንፅህኖም ኣሰኣሰር ቅድስንኦም ንስዕብ እዩ እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኹም እውን ይሃለኹም ንሱ ብመልክዕ ኣምላኽ ክንሱ ነቲ ዓረ ኣምላኽ ምዃን ከም ምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብ እውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳብ ሞት ኣትሓተ ክሳዕ ሞት ኣብ መስቀል ኳዳ ተኣዘዘ ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ላዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ሃቦ እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ንሕና ግና ብዛዕባ ጎይታና ኢየሱስ ክርስቶስ ዝተዛረብናዮ ነገር እዚ እዩ ስጋ ዝተዋሃደ ኣምላኽ እዩ ንሱ ሓደ እዩ ሰማያዊ እዩ ምድራውን እዩ
حيال أملاخ كنسو بسقا مكارا مسكال تقبله باركس اتعاب كريستوس نبرا حساب أباخمون يهالهم سلقالاتو እግዚአብሔር استمسገነ ይሁን ብራና እንዳፈሐቁ ቆጽሊ ንቀለም እንዳሕረሩ ነዚ ቅዱስ ታሪክ ኣብ ኢድና ክበጽሕ ዝገበሩ ቅዱሳን ኣቦታትና ጸሎቶምን በረኸቶምን ምስ ኩላህና ይኹን ኣሰኣሰር እምነቶም ኣሰኣሰር ቅድስንኦም ክንስዕብ ከዓ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ምስ ኩላህና ይኹን ስለዚ ተፈቅደለይ ከዓ ብልቢ የመስግን ስለቃላቱ እግዚአብሔር ዝተመስገነ ይኹን ናባኹም ኣቦና ብመልአከ ሰላም ربنا قال هيوت اسمعنا أونا دياكون محاري እግዚአብሔር አምላኽ ትዝለዓለ ማዕረግ የብፅሕካ መመልሽ ድማ ፀጉ የብዝሓልካ ኩልኩም ኣቦታት ኣዴታት ኣሕዋት ኣሓት ኣብዚ መደብ ዘለኹም ድማ ነቲ ተዋህበኩም ጥቅስታት ንምንባብ ሕጂ እውን ካብዚ ተምሃርናዮ ምዕራፍ استنتنكم زترداكم نقولنا زخون حسابكم ذهبكم مزيابير أقلقلتكم يبارخ مزمور دزمركي حفتنا ملون زماري ملاختي يسمع لنا أبتا حفشاوي إذا معرف تنببت لنا بحونا دياكون زتمرحنا إياه كريستوس فتصم سب فتصم أملاخ مخانو زقلس إيتان كلن كنببا زمسايا أب بجاكا حتيات دما أبزي مدرز خلو كله قبر سب دما كم زفتسمه كم سب كم زدخمه كم زحممه كم زتأميه كم زتأمئه كم زدكسه جي أبتا قصري عسرت شمانته اتهم نقويتانا يسوس كريستوس نابكل التأكل زخفلوه كنورنا خلوه وانجلاويان هواريان زسبخ هو توحدوخ نبل كلنا نحنا بزعبا سقا كاب سماي زورد ايو كم زبلنا يبلو حجي نحنا كم دك توحدو بيت كريستياننا كانت مهرنا سقا كاب سماي حجوة زمتة كاب سماي حجوة زوردة أين بلن إنا إتسقا كاب من زوا صدقيو كاب الدينا قدست دنقل مريم زوا صدو أيو كسئلو انتايلو مصحفت እግዚአብሔር ኣብ እንንብበሉ ጊዜ ወልድ ካብ ሰማይ እዩ እንተበልና ዳግም ንሕና ቃል ካብ ምድሪ እዩ ከም ዝበልና ኣምሲሎም ይዛረቡ ወልድ ካብ ሰማይ እዩ እንተበልና ዳግም ንሕና ቃል ካብ ምድሪ እዩ ከም ዝበልና ኣምሲሎም ይዛረቡ እዚ ድማ ኣንጻር ድማ ምክንያቱ መጀመርያ ወንጌል ዮሐንስ ክጅምር ከሎ እንታይ ዝብል ኣብ ምዕራፍ 1 ቁጥሪ 1 ቃል ብመጀመርታ ነበረ
اتقال دم أب أملاخ نبرة اتقالون أملاخ نبرة إزبلنا حجي نقال دم نحنا كام مدري إلنا أين الزاربنينا أبوتاتنا يمهارونان بيتا كريستياننا ونكم إتبلنانيا ود إجزي أبيهر كاب سبيتي تولد خنبل كلنا دم كاب سما يكونن كم زبلنا مسيلوم انت حمينا أي نفرح ود إجزي أبيهر كاب سبيتي تولد خنبل كلنا دم نس كاب سما يكونن كم زبلنا مسيلوم انت حمينا أي نفرح إتي كاب سبيتي زتولده كاب سما يكونن أي بلنان كم إلهم بيت كريستياننا أي تمهرنانيا كم إلهم زحاميو انت اللوغن أي نفرح الجنتايزي حمايتا خمزلو بقودو لأمنت بمفلاس أمنت بخالق نجر أين التحامة امبري والدي قال كابل علي دما سقا حجو كم زي وردت سقا كابدينا قدس رنجل مريم كم زو وسدو غيرنا انت مهارنا انت تمهارنا زحمي جبرنان كم زلنا مهيرنا انت حموينا قنا بتحميت كنفرح كم زيبلنا كابتا زتنبه لنا وانجيل يوحنس معرف حدا قصر 14 تياتبل اتقال سقا خونه سقان حق المليء وخاء أبانا حدره كبرته دما كم تخبرنا حدا نايت حدا ودو نبو رأنا اتقال سقا خونه سقان حق المليء وخاء أبانا حدره في من البات كل جزيب قداسية تسمعوا عند حركونكم ملت كتو كابسبنتو حد كتو كم قصبت عيني كم أحسن وين كم زي تفليه إنا نبلاتي مودعتا قداسينا قدمي ناب قدس قربان موسانا أما اتقال سقا كونه توهاده دما تحوسه يكوننا نبل توهاده كم صبان كم ماين تحوسه زي كونس توهاده بسقا حمامه بسقا طميه كم بتدغاغامي كبالنا صنحغن ملكوت يحممني ملكوت دما ايدكمني ملكوت دما ايطمني جن اتي سقا كحمم كله اتي سقا كطم كله اتي سقا كدكم كله ملكوت تفلي ودما اينبلنينا غنياتو حانسا كم قحسم مستوى هذا تقال سقا مسكونه مسقا مستوى هذا كتو كم زيت فلي إمو تاقد رعسر تشمانته دقيمنا تنببنا يا أتصبيقات تغمنا كل تغسطات حدا عينت كسايز حزا إمو كبرن مسكانا نعملاخ يكون كم تحونا دياقون محارز بلناقن نالبات أبزي أطرح أنبيبنا يا كنرسعو سلن نخيل إتات نباب معرافون أقدمنا أنبيبنا يا كنمسخلنا يحجزنا إمو إتا مصحف هايمانة أبوين أبتا ناينوية قدسات بوتا حونا سولومون زلوا أبيت كريستيان سلزلا أبقى جزانا كنحزاون نايب حقي كتحز زلوا مصحف كننببو زلنا مصحف كنمرحلو زلنا مصحف أبقى زاناون مسانا كله زقبقو مصحف إمو كلنا توم زحزنا عجنا لنا توم زيبلنا دما موبا كفيلنا أبقو كابحونا سولومون وسيدنا أزيو يحجزنا إيو تمصحف مسانا ندحرال ليمو سلا كل እግዚአብሔር مسكانا يبصحيو مدبنا بصلوت كنعصو كلنا حساب نصلوت حف نبل
من سلام صلوت كم بحدش كل زحجيار أبو قيتانا مدحنا يسكر سوس منتي سلام حنتن زحنتن لعلو كل زخانات قدس بيت كريستيان اللي منا لنا قبل عليه زون مؤمنان بزح سلام كب من كل سلام سلطان ذلو زيابير عملاقنا أيو من سلام صليب سمايات ربنا سمكاي قدس من قصرات مساء فارك عن تعب سماي كم دمام دريكون نعلت مقبنا لما هبنا احنا نزودلنا بدلنكم زحرقنا لهم بدلنا أسانا ندقلنا كاب كفاد احنا نعبر فتنا يتأتولنا من قسن حيلن كبرن نزل علمنا تكايما أمين أوزت يا مريم بناي قدس جبريل ملا سلامتا سلام لك كله بحنا غدن قليخي بسقاخون دن قليخا ديجابير صباك كويتا سراوي سلام لك كله نسقا نسبرختي غفرة كرسخون برغي قوم التسقا جابير مساقي أوفس تدس والكي حتياتنا خسري لنا نفت ودغي يسكرسس منتانا حرات لمن لنا أمين ونقول جابير اللي منا كان مالك كان لنا ونقول سلام هبلنا كل يبقى أخم أو جابيرات رينا سقاخو نفسنا شكرا دفلت بعد أملاخي بلنا قدسم كان سمن نسوعنا لنا أب سمايا زلو خنسخا سلام كعبلنا رسكلنا عدر أبزع عالم زمنا سلام حلو من كلهم مرحة سويست أم قدسم كا سلام حبهم أبزريانا نزلو مكوين تازاو كا مقرهاب أم تاونا نصانا نزلو قراوتنا بقول سلام حلوهم بودهم بعون عنوات كنبرن بقول سنة يملكو دما ناخاني جابير بمفرح بحياونات كنركبن وكريستوس مسؤول منفس قدس مسكانا صنعتن وزل لك من كل سعن نزل علم أمين حر أملاخ محرنا يقرب على أملاخ تقرب لنا ساعات معلتي زبارك لنا قدس جابير أملاخنا ساعات زامش دي أدما بارك لنا كل التمهرنا يدما أملاخنا أب أمرنا زقرص أب لبنا زحدر كن مرحلو أب أمنا الدما كن صنعلو سخ حجزنا ملائكة قدس جبريل اللي إكادما كم نفس طفات كم سقاو قرات حلونا بركة هدينا قدس رنجل مريم كفلنا أب حمام زلو فوسخا أب حزن زلو مصنعها أم زلو الكائد بركة كزرق حلهم قسرات كتفتح لنا النقاط كتره لهم وفرود حنيت ولنا قشود حن كتملسلنا ولدنا يم باركة قدس كانت كاجر كهتعبيلنا نمعقبك سانا وعلك أغانا مسكنك سانا تحضر لما نمعقبك سمايات تنبر ربنا سمكا يقدس مستغات مسا فقد كام تاب سمايكم دمام دريخون عليت مقبنا لما هبنا احنا نزبدلنا بدلنكم تحدقنا لهم بدلنا نعسانا ندقلنا كم كفاد احنا نمبر فتنا يتأتونا من قسن حيلين كبر نزل علمنا تكايما أمين أوزت يا مريم ناي قدس جبريل ملا سلام لك له حلنا غدن قليخي بسقاخون دن قليخي مدى جابير سوات قويتا سراوي سلام لك له نسخي كاو أنس برغتي خفرة كرسخون برغيو وملتا تسقى جابير مساقي أوفس تدس والكي حتياتنا خسريلنا نفتو ودغي يسكر ساس منتانا محرات لمن لنا أمين افتاه وشري جينا أملاكنا ودانا يسكر ساس كان يقى كنا سريات يدم ساسي أبسا ولدو لبرو كشاتي برهان أنتم أبويا كانت وأوي دياقونات روان سايرو قسنات بس مكم كنو فتانو انتانا يراسيان رسكلوان سمايات زيو مهارن نكرسا سمايل عسر تخلتي زيو مهارن نكسوس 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 كمون بنت اجزيتنا مريم مهارن نكرسا سمايل عسر تخلتي بنت اجزيتنا مريم نكسوس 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 بنت اجزيتنا مريم مهارن نكرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን እግዚአብሔር ይጸበሎ ኣብ ሰማይ ይዕረግ قال هو تسمع لنا قال هو تسمع لنا برغليتي قال هو أنا برغليتي أبوتاتنا دياقون حوي مملي سمقلاج يبزحلك كلهم هناك مرقيتا كلهم
قش ولد تنسى امين امين قال هو تابتاتنا ربنا خا محرت يورد اللهم دياكون ودي ادمنت اننا هبكا مጨረሽቲ ክስና آمين لعل بدرجة أبصحك امين ስለ ዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን። ቃለ ሕይወት የስማዐልና ብሩኽ ለይቲ ቃለ ሕይወት የስማዐልና ኩለና ቃለ ሕይወት የስማዐልና አገልግሎት ካባርክ ያቆን ወይ ብሩኽ ለይቲ አሜን ማማ እምኒ ንኩለና ለይቲ ግበረልና አሜን حضروا سلام يقنينا آمين سلام كنا بروح ليتن كلنا سر እግዚአብሔር خليتي بسلام يتخولنا بمحرتي بوركم نبونا مرقيتا محرتي وردكم بللنا كبرنا أملاككم بروح ليتي أبواتاتنا كم خيرنا كبرنا أملاك حضروا